እግዚኣብሔር ይባረኽ። ነቲ ኣብዚ መጺእና ስሙ ክንጽውዕ ዝረድኣና ኣምላኽ ስሙ ብሩኽ ይኹን። ሃሌሉያ። ተመስገን፣ ተመስገን፣ ተመስገን። ካብ ነገርና ውፅእ ኢልና ንዓቢ ስምካ ክንጽውዕ ምሕረትካ ስለ ዝበዝሐልና ተመስገን፣ ተመስገን። ኣቦ ክብሪ ንህበካ ኣለና። ሃሌሉያ፣ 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 ሃሌሉያ። ኢላብራዲና ማካንዳ ላባዳና ማሳዳ ባዳና ካብ ኣብ ደገ ደሎ ድምፅታት ውፅእ ኢልና፣ ካብ ነገርና ውፅእ ኢልና፣ ሕጂ ንዓኻን ንሓይልኻን ንደሊ ኣለና። ክብሪ ነምጽእ ኣለና። ባራባዳና ማሻዳዳዳ ግላባኒ ማሸደበደበደበደበደበደበደቦሳ ኤላ ክራባዲና ማሸደደበደበደበደበደቦስ። ተባረኽ፣ ተባረኽ፣ ተባረኽ። ንዓቢ ምሕረትካ ተመስገን፣ ተመስገን፣ ተመስገን። ምምጻእና ምሕረትካ እዩ። ሃሌሉያ፣ ሃሌሉያ፣ ሃሌሉያ። እዚኣ እታ እግዚኣብሔር ዝገበራ መዓልቲ እያ። ብሓጎስ ባህ ይበለና። ሃሌሉያ፣ ሃሌሉያ። እዛ መዓልቲ ናይ ሓጎስ መዓልቲ፣ ናይ በረኸት መዓልቲ፣ ናይ ሓድሽ ሓይሊ ንቕበለላ መዓልቲ፣ ናይ ብዙሕ ጸጋ ንቕበለላ መዓልቲ። በዛ መዓልቲ ንሕጎስ ኣለና። እዛ መዓልቲ ስለ ዝሃብካና ንሕጎስ ኣለና። ሃሌሉያ። ሎሚ ዝደለኻዮ ክትገብር እዛ መዓልቲ ርእስና ንህብ ኣለና። ኣብ ቅድሜኻ ንቐርብ ኣለና። ሬባዳ ናማ ክራባዳ ናማ ሻዳ ላባ ግራባዳ ናማሳ። እዛ መዓልቲ ሒዛቶ ደላ ብዘየገድስ ኣምላኽ ህያው ስለ ዝኾነ፣ ኣቦና ህያው ስለ ዝኾነ፣ ህያብ ስለ ዝሃበና ነዛ መዓልቲ፣ በዛ መዓልቲ ንሕጎስን ባህ ይብለናን ኣሎ። ኩለን መዓልታትና ክንሕጎስ ኣንጊህካ ጸጋኻ ኣጽግበና ንብል ኣለና። ኣንጊህካ ጸጋኻ ኣጽግበና፣ ኣንጊህካ ኣረስርሰና፣ ገጽካ ንደሊ ኣለና። ሃሌሉያ፣ ሃሌሉያ። ንዓኻን ንሓይልኻን ንደሊ ኣለና። በዚ ረፍዲ እዚ ዝደለኻዮ ክትገብር፣ ነቲ ዝመደብካዮ ክትገብር፣ ነቲ ስለና ዝተጻሕፈ ክትገብር፣ እዛ መዓልቲ እዚኣ ንዓኻ ኣሕሊፍና ንህብ ኣለና። ነቲ ወሃቢና ኣሕሊፍና ንህብ ኣለና። ሃሌሉያ፣ ሃሌሉያ። ኣምላኽና ኣብ ዙፋኑ እዩ። ኣሜን። ኣብ ዙፋኑ ነገራት ዘይቅይሮ፣ ዘይሰዓር፣ ዘለዓለማዊት መንግስቲ ዘላቶ፣ ንሕና ድማ ናይዛ መንግስቲ እዚኣ ዜጋ ዝገበረና ስሙ ብሩኽ ይኹን። ስምካ ይባረኽ። ስምካ ልዕል ይበል። ንህዝብኻ ኣብ ቤት ጸሎተይ ክጽውዖም ክሕጉሶም ከኣ እየ ዝበልካ፣ በዚ ተስፋ እዚ ንሕጎስ ኣለና። ኣብ ቤት ጸሎትካ ሓጎስ ስለ ዘሎ፣ ኣብ ቤት ጸሎትካ በረኸት ስለ ዘሎ፣ ኣብ ምእካብና ህይወት ስለ ዘሎ፣ ዝቕጽል ነገር ስለ ዘሎ ነመስግነካ ኣለና። ክብሪ ንህበካ ኣለና። ሃሌሉያ። ሃሌሉያ። ኩሉ ኣምልኾ ስግደት ክትወስድ ብቑዕ ዝኾንካ ኣምላኽና ነመስግነካ። ይግባኣካ እዩ ንብል ኣለና። ፈቲና ንዓኻ ንሰግድ ኣለና። ፈቲና ነምልኸካ ኣለና። ተመስገን፣ ተመስገን። ገሊኦም ሓያላት ብሓይሊ ንሰባት ዘንበርክኹ፣ እስኻ ግን ፈቲና ብፍቕሪ ተማሪኽና ንዓኻ ንሰግድ ኣለና፣ ንግዝኣካ ኣለና። ሃሌሉያ፣ ሃሌሉያ። ኩሉ ክብሪ ክትወስድ ብቑዕ ዝኾንካ፣ ኣምልኾ ስግደት ክትወስድ ብቑዕ ዝኾንካ ኣምላኽና ነመስግነካ ኣለና። ተመስገን፣ ተመስገን፣ ተመስገን። ኣታ ልዑል ተመስገን። ንግሆ ሳህልኻ ምሸት እምነትካ፣ ብለይቲ እምነትካ ኸነውሪ ጌርካ ኢኻ እሞ ተመስገን። ዕቤትካ ንነግር ኣለና። ዓብዪ ኢኻ፣ ፍሉይ ኢኻ፣ ቅዱስ ኢኻ ንብል ኣለና። ሃሌሉያ። ስም እግዚኣብሔር ይባረኽ። ካብ ምዕራብ ፀሓይ ክሳብ ምብራቕ ፀሓይ ስም እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኣምላኽና ዓብዪ እዩ። ኣሜን። ብእኡ ተስፋ ንገብር፣ ኣብኡ ንውከል። ሃሌሉያ። ተጸጊዕኻዮ ዘይሕፍር፣ ዘተኣማምን ጽኑዕ ግንቢ ነመስግነካ ኣለና፣ ነመስግነካ ኣለና። ናብኡ ዝጥምቱ የንጸባርቑ። እዚ ምንጽብራቕ ስለ ዝኾነልና ተመስገን። ክብሪ ንህበካ ኣለና። ሃሌሉያ። ቅንዕ ክንብል ዝገበርካና ተመስገን። Thank you, Jesus. ሬባታና ማክራባዲና ማሸደሌቤሬቤ ግሌቤዴኔ ሞሳ ሬካንዳ ላባ ሻዳና ማግራባ ሃዲላባ ዜንቶራ በራዳላባ ጋላባ ሴንቶራ ባሳ ሌፓ ሻዳና ማክራባዳና ማስከልና ፈቲሕካ ሓራ ዝገበርካና ነመስግነካ ኣለና። ሓራ ምእንቲ ክንከውን ክርስቶስ ሓርነት ኣውፂእና። ብሓርነት ክንመላለስ ዝፈተኻ ኣምላኽ ተመስገን። ነመስግነካ ኣለና። ንሓርነት ዝጸዋዕኻና ነመስግነካ ኣለና። ንዓብዪ ስምካ ክንጽውዕ ዝገበርካ ነመስግነካ ኣለና። ሃሌሉያ፣ ሃሌሉያ። ብሩኻት ሎሚ ክንጽሊ ኢና። ካብ ነገርና ውፅእ ኢልና። ዳዊት ብዙሕ ነገራት መጺዎ ኸሎ፣ ብእምኒ ክወግርዎ እንዳደለዩ ኸለዉ፣ እቶም ሰዓብቱ ዝበሃሉ፣ እቶም ህዝቡ ዝበሃሉ እንዳወረድዎ ኸለዉ፣ ዳዊት ግና ብእግዚኣብሔር ኣምላኹ ጸንዐ። ዳዊት ግና ብእግዚኣብሔር ኣምላኹ ጸንዐ። ሎሚ ብእግዚኣብሔር ኣምላኽ ምጽናዕ ክኾነልና፣ ኣብ ሰንከልከል ዘብል ነገር ምጽናዕ ክኾነልና፣ ኣብ ብዙሕ ተቃውሞ ዘለዎ ብእግዚኣብሔር ኣምላኽ ምጽናዕ ክኾነልና። ንምንታይ እሱ ስለ ዝኽእል? ንምንታይ እሱ ኣሕሊፉ ስለ ዘይህበና? ንምንታይ እሱ ስለ ዝድንግጸልና? ሃሌሉያ። በዚ ሊቀ ካህንና ዝባህ እንዳበለና፣ "ብኣኻ ልበይ ይጸንዕ፣ ኣባኻ ልበይ ይድገፍ" ንበሎ። ሎሚ ድረአ ዋላ ኣያሃሉ፣ ነገራት ዋላ እገንስት ናትና ነገር እንተኸዱ፣ ልብና ብእግዚኣብሔር ምጽናዕ ይኹን። ሃሌሉያ፣ ሃሌሉያ። ኣምባቆም እውን ከምኡ ኢሉ፣ "ነገራት ፍረ ኣያሃሉ፣ ዝረአ ኣያሃሉ፣ ኣነ ግን ብኣምላኽ ምድሓነይ ባህ ክብል እየ።" ሃሌሉያ። ብኣምላኽ ባህ ምባል ይኹነልና። ሌፓ ዳና ማሻ ካራባ ዳና ማሴ ክሬቤዴኔ ሞሻንታ ሬካንዳ ላባንታ ራባ ዳና ማሴ ሌቤሬቦንታ ራባሻ። ሎሚ እቲ ፍስሓ ልቢ ዝኾነ ቃልካ ንነፍሲ ወከፍና ኸረስርስ፣ ንነፍሲ ወከፍና ክትንክፍ፣ ንነገራትና ኣድረስ ክገብሮ ንቓልካ ነቐድም ኣለና። ብርሃን ቃልካ ሎሚ ክኽፈተልና ንጽሊ ኣለና። ብሽም ኢየሱስ ክርስቶስ እቲ ኩሉ ዝገብር ቃልካ ሎሚ ምኽፋት ቃልካ የብርሃልና። ምኽፋት ቃልካ የብርሃልና። በኢየሱስ ክርስቶስ ስም ኣብ ቃልካ ተኣምራት ክርኢ ኣዒንተይ ክፈተን ከም ዝበለ ሎሚ ኣዒንትና ተኸፊቱ ብርሃን ቃልካ ክንርኢ፣ ተኣምራት ክንርኢ ብሽም ኢየሱስ ክርስቶስ። እግዚኣብሔር ኣቦ ንጽሊ ኣለና። ካብ ነገርና ዝሓዘ፣ ካብ ስክሮል ምግባር ወፂና ሎሚ ንቓልካ ከነስተንትኖ፣ ብቓልካ ድማ ኩሉ ክኾነልና። ከምቲ ሓይሊ ቃልካ ኣባና ኸዓይ ብሽም ኢየሱስ ንጽሊ ኣለና። ጎይታ በኢየሱስ ክርስቶስ ስም ምስትንታን ቃልካ ጊደና ይኹን። ኣብ ቃልካ ምጽናዕ ይኹን። ብኣኻ ምጽናዕ ይኹን በኢየሱስ ክርስቶስ ስም። ሎሚ ነቲ ኩሉ ናይ ደገ ድምፅታት ዝውሕጥ ቃልካ ብብርሃንካ ብርሃን ርኢና ኢና እሞ ሎሚ ብርሃንካ መሊሱ ክደምቕ በኢየሱስ ክርስቶስ ስም። ሃሌሉያ። ቃልካ ህያው ገይርኒ እዩ። ቃልካ ህያው ገይርኒ እዩ። ሕጂ ድማ ንዕቤተይ ክውስኸሉ ኣብ ቃልካ ምለስ። ኣብ ቃልካ ደው ይብል። ቃልካ ሓቂ እዩ ንበሎ። ቃልካ ሓቂ እዩ። ኣልቲሜት ናይ ሓቂ እዩ ቃልካ። ኩሉ ሓሳዊ ክኸውን ቃልካ ግን ሓቂ እዩ። ኣምላኽ ሓቂ እስኻ ምዃንካ በቲ ዝለኣኽካዮ ብየሱስ ክርስቶስ ኣሚንና ድማ ህይወት ረኺብና ኢና እሞ ነመስግነካ ኣለና። ብዝለኣኽካዮ ብየሱስ ክርስቶስ ምእማን ህይወት እዩ። እዚ ኸዓ ንዓና ኮይኑልና እሞ ነመስግነካ ኣለና። ሃሌሉያ፣ ሃሌሉያ። ቃልካ ንመንገደይ ብርሃን፣ ንእግረይ መብራህቲ እዩ። ሎሚ ካብ ቃልካ ፍልቅቕ ኣይብልን እየ። ሎሚ ኣብ ቃልካ ምለስ ኣለኹ። በቲ ኩሉ ብኡ ኮነ፣ ነገራተይ ኩሉ ብቓልካ ይኹን። ከም ቃልካ ይኹን፣ ከም ፍቓድካ ይኹን። ካብዚ ወጻኢ ዝደለኽዎ ሎሚ የርግፎ ኣለኹ፣ ብቓልካ ግን እተኣማመን ኣለኹ። ቃልካ ሓቂ እዩ። ቃልካ ሓቂ እዩ። ሓቂ ናይ ቃልካ ሎሚ መሊሱ ይገለጸለይ። ሓቂ ናይ ቃልካ ይገለጸልና። ከም ማሕበር ኣብ ቃልካ ደው ምባል ይኹነልና። ዝበልካዮ ትገብር ኣምላኽ ኢኻ፣ ነዚ ንእመን ኣለና። ከም ቃልካ ሎሚ ንነፍሲ ወከፍና ክትራኸበና። ሎሚ እቲ ስሌና ዝተባህለ ክኸውን ብሽም ኢየሱስ ክርስቶስ ጸሌና። ስለ ትገብሮ ነመስግነካ። ተመስገን፣ ተመስገን። ጉባኤና ንዓኻ ኣሕሊፍና ንህብ። ነቲ መንፈስካ ኣሕሊፍና ንህብ። ኣይ ብሓይልን ኣይ ብኽእለትን ብመንፈሰይ ድበልካ፣ ሎሚ ደው ምባልና ብመንፈስካ ምዃኑ ኣፍልጦ ንህብ ኣለና። ብመንፈስካ ኩሉ ይኹን። ጉባኤና ብመንፈስካ ይማእከል። ብሽም የሱስ፣ ኣሜን። የሱስ ጎይታ እዩ። እግዚኣብሔር ኣምላኽና ክብሪ፣ ኩሉ ኣምልኾ ንዑ ይግብኦ እዩ። ሃሌሉያ። የሱስ ጎይታ እዩ። ኣብዚ ቅድሚ እዚኣ ጸንሐ ሽፍት ሲ ጎይታ መንፈስ ቅዱስ ሲ ብምንታይ ከመላኽተልና ጸኒሑ ማለት ኣብ ውሽጠይ ከዓ ደምፅኦ ቃል ማለት እዩ። ዋላ እውን ምስቲ ነምልኾ ሕጂ ድኸይድ ሓሳብ፣ ብዛዕባ ዝሓለፍናየን መዓልታት ምዝካር ድብል። ዳዊት ሲ ኣብ በዓትታት ኣዱላም ኮይኑ ብሳኦል ክጉየ ከሎ ሲ ደሕልፎ ዝነበረ ምስ ኣምላኽ ግዜ ብህላውነት ኣምላኽ ዝሰገሮ መዓልታት ሲ ኣብ ንግስና ኮይኑስ የምልኾሎም ነይሩ። መሊሱ ኸዓ እቶም ናይ ሕሉፍ ግዜታቱ ዘኪሩ ደምልኾሎም ደመስግነሎም ዝነበረ ነገራት መሊሶም ከዓ ንቕድሚት ንንግስና የደይብዎ ነይሮም። የሱስ ጎይታ እዩ። ሶ ሎሚ ኣብ ህይወትና ብዛዕባ ሕሉፍና እግዚኣብሔር ካብ ክንደይ በረኻ፣ ካብ ክንደይ ናይ ጥፍኣት መገዲ፣ ካብ ክንደይ ንነፍስና ዝደልያ፣ ካብ ክንደይ ናይ ሰይጣን ውዲት መዝሒ ቁፂና ንሕና ንምስክሮ ኢና። እስከዚ መንፈስ እዚ በቃ ብርትዒ ነቲ ዝተገብረልና እንዳዘከርና በቃ ኣነ ይዝከረኒ። ምናልባት ምስኡ ደይ ክኸይድ ክእል ኸውን ዛ ኣርእስቲ፣ ግን ንእሽተይ ከለኹ ኣብ በረኻታት ሳዋሲ በረኻይ ምድረ በዳይ የሱስ ጎይታ እዩ። ኣብ ምድረ በዳ ኮይነሲ ተስፋ ደይብሉ በቃ ካብ ስድራኻ ተፈሊኻ ጽምዋ በረኻ በቃ ብጣዕሚ ጽምዋ በረኻ ከምዚ ዋላ ርኢት ኣቢልካሲ ተስፋ ደይብሉ በቃ ልብኻሲ ይህወኽ ምዃን ንእሽተይ ኮንካ ካብ ገዛ ወፂኻ ዘይትፈልጥ ኣብ ማእኸል ሑፃ በረኻ በቃ መጀመርያኻ መዓልቲ ኮይኑ ምናልባት ሲምፕል ምስክርነት ክትመስል ትኽእል ትኸውን እያ፣ ግን ኣብ ግዜኣ ንዓይ ከባድ እያ ነይራ እዚኣ። የሱስ ጎይታ እዩ። ሽዑ ግን በዚ መፂ ክብሎ ደይክእል ህልውና ኣምላኽሲ ተስፋ ይሓዲስዎ። ከባቢ ይርኢ ኣለኹሲ ዓመት ብኸመይ ተወዲኡ፣ ዋላ እውን ብድሕሪኡ ዝቐጸለ ህይወተይ ከመይ ዓይነት ናይ ክብሪ ዓመታት ኮይኑስ ባዕለይ እየ ዝፈልጦ። በታ ሓንቲ መዓልቲ እግዚኣብሔር ኣብ ህይወተይ ድበጽሓኒ ምብጻሕ ማለት እዩ፣ ብህልውንኡ በጺሕኒ። ሶ እዛ መዓልቲ እዚኣ ዋላ ሲምፕል ትኹንሲ ኣብታ ሸዓ እዋን ተስፋ ድሃበና ኣምላኽ፣ ኣብታ ሸዓ እዋን ደሳገረና ኣምላኽሲ ሎሚ ዘኪረ ከመስግን ከለኹስ ብጣዕሚ እምነተይ ይዓቢ፣ መንፈሰይ ይሕደስ። እግዚኣብሔርስ ኣሎ እባ፣ ነዚ ደኣ ከመይ ደኣ ደይሳግረኒ ይብል። የሱስ ጎይታ እዩ። ሃሌሉያ። ምስዚ ቃል እዚ ኮይና ከነመስግና። ቃል ኣምላኽ ከምዚ ይብል፣ ብሽም የሱስ ከንብቦ እየ። እቲ ዝርሕርሓሎም ክመርሖም፣ ኣብ ዓይኒ ማይ ከኣ ከብጽሖም እዩ እሞ፣ ኣይክጠምዩን ኣይክጸምኡን እውን እዮም፣ ሃሩር ወይስ ጸሓይ ኣይክጎድኦምን ይብል። እዚ ህያው ዝኾነ ቃል እግዚኣብሔር እዩ። ኣይክጠምን እየ፣ ኣይክጸምእን እየ፣ ሃሩር ወይስ ጸሓይ ኣይክጎድኣንን እዩ። ሃሌሉያ። ራሃባዲያናሞስ። ሃሌሉያ። ኣየንደልሃጽኩን፣ ኣየንደልሃጽኩን፣ ንምንጫቱ ናይ ጸላእተይ ኣይወፈኻንን፣ ኣይሓደካንን፣ ኣይሓደካንን፣ ንምንጫቱ ናይ ጸላእተይ ኣይወፈኻንን። መዓልታትና ዳሓሰብና እስኪ ከምኡ ዳበልና ንዘምር። ኣየንደልሃጽኩን፣ ኣየንደልሃጽኩን፣ ንምንጫቱ ናይ ጸላእተይ ኣይወፈኻንን፣ ኣይሓደካንን፣ ኣይሓደካንን፣ ንምንጫቱ ናይ ጸላእተይ ኣይወፈኻንን፣ ንምንጫቱ ናይ ጸላእተይ ኣይወፈኻንን። የዳወይ ምስናይ ልበይ ምስ ኣልዓልክወን ናባኻ፣ ንጽበይ ከኣል ኣኺሉኒ ጸጋኻ፣ ኣኺሉኒ ጸጋኻ። የዳወይ ምስናይ ልበይ ምስ ኣልዓልክወን ናባኻ፣ ገጽካ ክርኢ ኣኺሉኒ ጸጋኻ፣ ኣኺሉኒ ምሕረትካ፣ ኣኺሉኒ ምሕረትካ። ሃሌሉያ። ሃሌሉያ። የሱስ ጎይታ እዩ። ኣየንደልሃጽኩን፣ ኣየንደልሃጽኩን፣ ንምንጫቱ ናይ ጸላእተይ ኣይወፈኻንን፣ ኣይሓደካንን፣ ኣይሓደካንን፣ ንምንጫቱ ናይ ጸላእተይ ኣይወፈኻንን፣ ንምንጫቱ ጸላእተይ ኣይወፈኻንን። ኣየንደልሃጽኩን፣ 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 ንምንጫቱ ናይ ጸላእተይ ኣይወፈኻንን፣ ኣይሓደካንን፣ ኣይሓደካንን፣ ንምንጫቱ ናይ ጸላእተይ ኣይወፈኻንን። ንምንጫቱ ናይ ጸላእተይ ኣይወፈኻንን። ሃሌሉያ። ህይወተይ ኮይነ። እስከ ጸጋ ኣምላኽ እንዳሓሰብና፣ ጸጋኻ ከም ወሓዚ ማዩ ኣይነጽፍን እዩ። ምሕረትካ ኣባይስ ምሕረት ኣምላኽ እዩ ዝቕጽል። ዘላለማዊ እዩ። ኣነ እውን ነዚ ተረዲኤ ልዕል የብለካ፣ ካብ ልበይ ድማ ይሰግደልካ። ማለተይ ኮይነ የምልኸካ፣ ማለተይ ኮይነ የምልኸካ። የእዳወይ ምስ ሰናይ ልበይ ዝሰልዓልክወን ናባኻ፣ ዘይከኣል ኣኺሉኒ ጸጋኻ፣ ኣኺሉኒ ጸጋኻ። የእዳወይ ምስ ሰናይ ልበይ ዝሰልዓልክወን ናባኻ፣ ክሳብ ክርኢ ኣልዒሉኒ ምሕረትካ። ይገርመኒ፣ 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 ጸጋኻ ይገርመኒ፣ ምሕረትካ ይገርመኒ፣ ፍቕርኻ ይገርመኒ፣ ኣምላኸይ ይገርመኒ፣ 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 ጸጋኻ ይገርመኒ፣ ምሕረትካ ይገርመኒ፣ ፍቕርኻ ይገርመኒ፣ ኣምላኸይ ይገርመኒ። ሚስጥሩ ካልእ መዓስ ኮይኑ ኣብዚ ደው ምባለይ ጸጋኻ እዩ በዚሑለይ፣ በዚሑለይ። ካብ ኩሉ ክፉእ ሓሊኻኒ ተኸናኺንካኒ፣ ፍቕርኻ ንዓይ ይገርመኒ፣ ንዓይ ይገርመኒ። ሚስጥሩ ካልእ መዓስ ኮይኑ ኣብዚ ደው ምባለይ ጸጋኻ እዩ በዚሑለይ፣ እዩ በዚሑለይ። ካብ ኩሉ ክፉእ ሓሊኻኒ ተኸናኺንካኒ፣ ፍቕርኻ ንዓይ ይገርመኒ፣ ንዓይ ይገርመኒ። የእዳወይ፣ የእዳወይ ምስ ሰናይ ልበይ ምስ ሰልዓልክወን ናባኻ፣ ዘይከኣል ኣእዳውኩም ሓፍ ኣብሉ፣ ጸጋ ኣምላኽ ክትርእዩ ኢኹም። የእዳወይ ምስ ሰናይ ልበይ ምስ ሰልዓልክወን ናባኻ፣ ኣኺሉኒ ምሕረትካ። ይገርመኒ፣ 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 ጸጋኻ ይገርመኒ፣ ምሕረትካ ይገርመኒ፣ ፍቕርኻ ይገርመኒ፣ ኣምላኸይ ይገርመኒ። ሰይ፣ ምስ ሙዚቃ እስከ ሃሌሉያ። ሕልፉ ዝመስሉ መዓልትታት ተሓሊፎም ብኣኻ ክፉእ ዘመናት ዘይስገሩ፣ ዘይስገሩ ዝመስሉ ቅነታት ተሰጊሮም ኣለዉ ብናትካ ጽንዓት። ዘይሕለፉ፣ ዘይሕለፉ ዝመስሉ መዓልትታት ተሓሊፎም ብኣኻ ክፉእ ዘመናት ዘይስገሩ፣ ዘይስገሩ ዝመስሉ ቅነታት ተሰጊሮም ኣለዉ። ብእምነት ይድውጆ ኣለኹ። ሃሌሉያ። ተሓሊፉ፣ ተሓሊፉ፣ ተሰጊሩ፣ ተሰጊሩ፣ ተሓሊፉ፣ ተሓሊፉ፣ ተሰጊሩ፣ ብምስጋና፣ ኧረ ብምስጋና፣ ብምስጋና፣ ሃሌሉያ፣ ብምስጋና፣ ምሳና፣ ምሳኻ ምዃን እዩ ነፍሰይ ዕረፍታ፣ ኣብ ቅድሚ ገጽካ እዩ ደያበታ። ብርክት ትብል ክትዓርፍ ካብ ጻዕራ፣ መሊኣ ትትስእ ብምስጋና፣ ብምስጋና፣ ሃሌሉያ፣ ብምስጋና፣ ብምስጋና፣ ኧረ ብምስጋና፣ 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 ብምስጋና። ስጉምትታተይ ኩሉ ኣብ ኣሰርካ ኣይደልን የፍነ ካባኻ፣ መገድታተይ ይኹን ኣብ ኣሰርካ ካሊእ ኣይደልን የፍነ ካባኻ፣ ኣይደልን ክፍለ ካባኻ፣ የሱሰይ ከማኻ ክፍለ ካባኻ፣ የሱሰይ ከማኻ። ነፍሰይሲ እምብዛ እምብዛ ፈትያትካ፣ ኣይደልን ኣይትብለል ኢላ ካባኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ። ሚስጥሩ ካልእ መዓስ ኮይኑ ኣብዚ ደው ምባለይ፣ ጸጋኻ እዩ በዚሑለይ፣ በዚሑለይ። ካብ ኩሉ ክፉእ ሓሊኻኒ፣ ተኸናኺንካኒ፣ እንታይ ክብል ንዓይ ይገርመኒ፣ ንዓይ ይገርመኒ። የእዳወይ ምስናይ ልበይ ምስርዓት ክወን ናባኻ ዘይከኣል፣ ኣኺሉኒ ጸጋኻ፣ ኣኺሉኒ ጸጋኻ። የእዳወይ ምስናይ ልበይ ምስርዓት ክወን ናባኻ፣ ገጽካ ክርኢ ኣኺሉኒ ምሕረትካ፣ ኣኺሉኒ ምሕረትካ፣ ኣቤት ምሕረትካ። ይገርመኒ፣ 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 ፍቕርኻ ይገርመኒ፣ ጸጋኻ ይገርመኒ፣ ምሕረትካ ይገርመኒ፣ ይገርመኒ። ናይ ዘለኣለም ህይወት ቃል ኣሎካ፣ ናበይ ክኸይድ እየ እሞ ካባኻ? ምርጫይ እዚ እዩ ንዘለኣለም፣ ካብ ቤትካ ወጻእስ ኣይነበር፣ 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 ኣይነበር። ስጉምትታተይ ኩሉ ኣብ ኣሰርካ፣ ካሊእ ኣይደልን ክፍለ ካባኻ፣ መገድታተይ ይኹን ኣብ ኣሰርካ፣ ደቂቕ ኣይደልን ክፍለ ካባኻ፣ ኣይደልን ክፍለ ካባኻ፣ ኣይደልን የሱሰይ ከማኻ፣ ኣይደልን ክፍለ ካባኻ፣ ኣይደልን የሱሰይ ከማኻ። ሃሌሉያ፣ የሱስ ጎይታ እዩ። እስከ ነዚ ንጉስ ነገስት ዝኾነ ጎይታ፣ ነዚ ዙፋኑ ዘየድፍር ኣምላኽ፣ ነቲ ንምድሪ ብዘይ መሰረት ንሰማያት ከኣ ብዘይ ዓንዲ ዘቖመ እግዚኣብሔር ኣምላኽ ክብሪ ክንህቦ ኢና። ሃሌሉያ፣ ክብሪ፣ ክብሪ። ኣሕዋተይ፣ ኣምላኽ ሰሪሑ ኣይደኸመን ኣሎ። ኣብ ህይወተይ ይኹን ኣብ ህይወት ናይዛ ዓለም ነገር ኣምላኽ ሰሪሑ ይደኸመን ደሎ። ስርሑ ኸስ ከንታይ ተራ ስራሕ ኣይኮነን። መስተንክር ድንቂ ተኣምር እዩ። የሱስ ጎይታ እዩ። ከምዚ ክንብል ኢና። ሃሌሉያ። ኣምላኸይ ብሓቂ መንክር ኢኻ፣ ስራሕካ ጽባቄኡ ዘይንገር እዩ። ለውሃትካ ብሉጽ ምድሓንካ ሪኤ ስኢነ ምምስጋንካ። እስከ ከምኡ ክንብሎ ኢና፣ ኣምላኸይ፣ ኣምላኸይ፣ ብሓቂ መንክር ኢኻ። ሰይ፣ ሰይ፣ እንኳዕ እዚ ናይዚ ኣምላኽ ኮንኩ። ስራሕካ ጽባቄኡ ዘይንገር እዩ። ኧረ ለውሃትካ፣ ለውሃትካ ብሉጽ ምድሓንካ ሪኤ ስኢነ ምምስጋንካ። እስከ ምስ ሙዚቃ ኮይና፣ ሃሌሉያ፣ ሃሌሉያ። ኣቤት፣ ኣቤት፣ ሰይ። ጣቕዒት ዘለዎ ጣቕዒት፣ እልልታ ዘለዎ እልልታ፣ ፊስካ ዘለዎ ፊስካ እስከ የምጽእ። ሃሌሉያ። ስራሕ ኣምላኽ ሎማዓንቲ ክንገር እዩ ዝቤት። ሃሌሉያ። እንታይ ይመዓራረዮ ምሕረትካ፣ ኣይ፣ እንታይ ይተኻኸሎ ንሓልዮትካ፣ ኣይ፣ እንታይ ይመሳሰሎ ንሓሳብካ፣ ኣይ፣ እንታይ ይወዳደሮ ንስራሕካ፣ ኣይ፣ እንታይ ይመዓራረዮ ምሕረትካ፣ ኣይ፣ እንታይ ይተኻኸሎ ንሓልዮትካ፣ ኣይ፣ እንታይ ይመሳሰሎ ንሓሳብካ፣ ኣይ፣ እንታይ ይወዳደሮ። ኣነሲ ክገልጾ ይክእልን እየ፣ ክገልጾ ይክእልን እየ፣ ክገልጾ ይክእልን እየ። ዝለዓኽዎ ምሕረት ክገልጾ ይክእልን እየ፣ ክገልጾ ይክእልን እየ፣ ክገልጾ ይክእልን እየ። ጸወታ ምጽባሕ ኣይሰግእን እየ፣ ሎሚ ግን ከማስወካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና ኣምልኾይ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ። ኣፍ ክዓብሱ ዝኸፍሉኒ ከይዝምረልካ ኣነ ኸይጣኒ መን እሞ ዓርኮ ብውሽጠይ ዘሎ ተመሊሱሲ ዝግልፍል ኣሎ። ኣፍ ክዓብሱ ዝኸፍሉኒ ከይዝምረልካ ኣነ ኸይጣኒ መን እሞ ዓርኮ ብውሽጠይ ዘሎ ተመሊሱሲ። ዘመን መጺኡ፣ ዘመን መጺኡ፣ ዘመን መጺኡለይ፣ ዘመን ዕረፍቲ። ኮንፈስ፣ ኮንፈስ፣ ኮንፈስ። ዘመን መጺኡለይ፣ ዘመን መጺኡለይ፣ ዘመን ምስጋና። ከምዚ እናንውጅ ኢና። ጽቡቕ መዓልትታት ክብሪ እስከ ክብሪ ንሃብ ምስ ሙዚቃ። እንደኔማ ቢሆን እንደበዛ ዋልያኔ በልጡ ባልተገኘው ባይራራልኝ አባቴ ምሕረቱ ለኔ በዛ ቸርነቱ አለቀልኝ። አቤቱ መድኃኒቴ ይክበር ይመስገንልኝ፣ ይክበር ይመስገንልኝ፣ ይክበር ይመስገንልኝ፣ ይክበር ይመስገንልኝ፣ ይክበር ይመስገንልኝ፣ ይክበር ይመስገንልኝ። እንደኔማ ቢሆን የበዛ ዋልያኔ በፊቱ ባልተገኘው ባይራራልኝ አባቴ ምሕረቱ ለኔ በዛ ቸርነቱ አረገልኝ። አቤቱ መድኃኒቴ ይክበር ይመስገንልኝ፣ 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 ይክበር ይመስገንልኝ። ሃሌሉያ። የሱስ ጎይታ እዩ። ኣብቲ መንፈስ ከለና ሓንቲ ናይ መወዳእታ። ሃሌሉያ። ኣብ ኣምልኾ ኩሉ ግዜ ምፍታሕ ኣሎ። ኣምልኾ ሰይጣን ይኹንነካ እንድዩ። ነገርካ ክፍትሓልካ ኢልካ እስኪ ተመስግን። ዋ፣ የመስግን። ሃሌሉያ። ሎሚ ቁጻር ሒዙ ዝመጸ ሰብ ኣሎ ድዩ? ብእምነት እብል ኣለኹ። ካብ መንፈስ ኣምላኽ ነቒለ። ሎሚ ሕቶ ሒዙ ዝመጸ ኣሎ ድዩ? ብእምነት እብል ኣለኹ። ምፍታሕ ክኸውን እዩ በዚ ኣጋጣሚ። ኣሜን። ሃሌሉያ። ሃሌሉያ። ኣብዚ ሞተ ሰዓት ተስፋ ዝተቐብኦ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምዝራንዑ ሕቶ እኳ ዘይኮኑ ዘየለ ከም ህልው ዝገብር የሱስ። ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ኣረ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ራእየይ ኣይሞተን ኣሎ፣ ራእየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ። ንኽእላ ኢና ንውርሳ ዝብል መንፈስ ኣቦታተይ፣ ንኽእላ ኢና ንውርሳ ዝብል መንፈስ ኣቦታተይ፣ ንኽእላ ኢና ንውርሳ ዝብል መንፈስ ኣቦታተይ። ኦ፣ ኢሉኒ፣ ኦ፣ ዘልመደኒ ኣለዎ፣ ዘልመደኒ፣ ዘልመደኒ ኣለዎ፣ ዘልመደኒ። ኣነ ዘልመደኒ ኣለዎ፣ ዘልመደኒ። ማዕበል ገላበጥ ይስባኒ። ዘልመደኒ ኣለዎ፣ ዘልመደኒ። ኩነታት ይስባኒ። ዘልመደኒ ኣለዎ፣ ዘልመደኒ። ዘልመደኒ ኣለዎ፣ ዘልመደኒ። ሃሌሉያ። የሱስ ጎይታ እዩ። ሃሌሉያ። ሓንሳእ ኢድ ሓፍ ነብል። ኣብዚ ህላውነት ኮይና ሓደ ነገር ክንምሕጸና። የሱስ ጎይታ እዩ። ኣምላኽ ክብሪ ተረኺቡ ኣሎ ማእኸልና። ሃሌሉያ። ኣምላኽ ብሕጋዊ መገዲ እዩ ዝደሎ። እንሆ ኣሕዋት ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ኣሎ። ኣብኡ ህይወትን በረኸትን ኣውጀ ኣለኹ ኢሉ ኣሎ። ኣብ ካልእ ከይድካ ብጾምን ጸሎትን ብክንደይ ዝግኤ ዶ ትረኽቦ በረኸት፣ ኣብዚ ቤት እዚ በረኸት ኣሎ። ኣብቲ ናይ ኣሕዋት ሕብረትሲ በረኸቱ ኣዚዙ ኣሎ እግዚኣብሔር። እዚ ባዕሉ እግዚኣብሔር ድበሎ እዩ። ጾምን ጸሎትን ወሲድካ ኣውጅካ ደይ ትረኽቦ በረኸት ኣብዚ ቤት ኣሎ። ህልውና ኣምላኽ ኣሎ። ሃሌሉያ። ከምዚ ክንብል ኢና። ተመችቶኝ ነው አባትነት ዘላለም በላይ ንገስልኝ። እስከ እግዚኣብሔር ክወርሶ ዝደሊ ህይወት ሎም መዓልቲ። ተመችቶኝ ነው። እግዚኣብሔር ወሪስካ ክምቻካ ጥራይ ደሎ። ሎሚ ህልውናኻ ይቆጻጸረኒ ንበሎ። ሎሚ ናብራይ ክጥዕም ተኾይኑ ንስኻ ክትሓልፍ፣ ንስኻ ክትቆጻጸረኒ ኣለካ። ነገረይ ክጥዕም ተኾይኑ ንስኻ ክትሓልፍ ኣለካ። ኣቅም የሆንክልኝ፣ ኣቅም የሆንክልኝ፣ ዘውድ መድመቂያዬ፣ ቅድስና፣ ቅድስናዬ ተባረክ። አፌ መዝለያዬ ተባረክ። ምስ ኣምላኽ ምሕላፍ ግዜ ስታይ ይብል መሲልኩም? ውሃ በሌለበት በደረቅ ምድር ነፍሴ አገኘች፣ አገኘች፣ አገኘች። ውሃ በሌለበት፣ ውሃ በሌለበት በደረቅ ምድር ነፍሴ አገኘች። ህልውና ኣሎ ኣሕዋተይ። መንፈስ ኣምላኽ ወሪዱ ኣሎ። ሃሌሉያ። ከምዚ ንበል መወዳእታ። በቅድሚያ ስም እንደሚረካ ሰው ሳገኝ ልቤ ደስታ። እሰይ፣ ክንደይ ክጥዕም እዩ። በቅድሚያ ስም እንደሚረካ ሰው ሳገኝ ልቤ ደስታ። ኣነስ ድደልዮ እኔ የምፈልገው አንተን ነው፣ አንተን ነው፣ አንተን ነው። ሌላው በሙሉ ቀሪ ነው፣ ብጣቕዒትን ኣምልኾ። ናድንን ኣቢልና ክንጽሊ ኢና። እግዚኣብሔር ይባረኽኩም። ሃሌሉያ። ስለ ምድርና፣ ስለ ዝተወለድናላ ምድሪ ክንጽሊ ኢና። ሃሌሉያ። እኔ የምፈልገው አንተን ነው፣ ሌላውን በሙሉ ቀሪ ነው። እኛ የምንፈልገው አንተን ነው፣ ሌላውን በሙሉ ቀሪ ነው፣ ቀሪ ነው፣ ቀሪ ነው፣ ቀሪ ነው፣ ቀሪ ነው። ሃሌሉያ። እግዚኣብሔር ንደልየካ ኣለና። ኣብ ምድርና ንጽውዓካ ኣለና። ብሽም የሱስ ክርስቶስ ስም እግዚኣብሔር ነታ እተወለድናላ ምድሪ ኣብ ቅድሜኻ ነማልድ ኣለና። ብሽም የሱስ ክርስቶስ ስም ኢድካ ክትሓልፍ ኣብታ ምድሪ ሕጂ ንጽውዕ ኣለና። ኣቱም ንእግዚኣብሔር ተዘክርዎስ ኣይተዕርፍዎ ተባሂሉ ተጻሒፉ እዩ እሞ፣ እግዚኣብሔር ንዓኻ ካብ ምዝካር ኣይንዓርፍን። ኣብታ ምድሪ ሰላም ክሳዕ ዝኸውን፣ ዕረፍቲ ክሳዕ ዝኸውን፣ ወንጌል ክሳዕ ብግልጺ ዝግለጽ እግዚኣብሔር ኣይነዕርፈካን። ጎይታ፣ ኣብታ ምድሪ ክትግለጽ እጽሊ ኣለኹ። ሰላም ክኸውን እጽሊ ኣለኹ። ውግእ፣ ወረ ውግእ በኢየሱስ ክርስቶስ ስም ማይ ከም ዝብተን ክትብትኖ ይጽሊ ኣለኹ። ነቲ ንሰምዖ ዘይኮናስ እግዚኣብሔር ንቓልካ ንኣምን፣ ንተስፋኻ ንኣምን እግዚኣብሔር። በኢየሱስ ክርስቶስ ስም እቲ ዝዝረብ ዘረባ በኢየሱስ ክርስቶስ ስም ይበተን፣ ኣብ ኣየራት ይበተን፣ ከንቱ ይኹን በኢየሱስ ክርስቶስ ስም። ካብ ሓይልኻ ካብ ኢድካ ዝተላዕለ እግዚኣብሔር ምኽርታት ይዘርዘር፣ ምኽሪ ጸላኢ ይዘርዘር። ደም ዝለመደ መንፈስ በኢየሱስ ክርስቶስ ስም ይወጋእ። መንእሰያት ዝለመደ መንፈስ በኢየሱስ ክርስቶስ ስም ይወጋእ። ውግእ ኣይከውንን እዩ በኢየሱስ ክርስቶስ ስም። ጎይታ ነእውጅ ኣለና። እግዚኣብሔር ኣምላኸይ ሰላም ይኹን ኣብ ምድርና፣ ሰላም ይኹን ኣብ ጎረባብትና፣ ሰላም ይኹን ኣብ ኢትዮጵያ፣ ሰላም ይኹን ኣብ ሶማል፣ ሰላም ይኹን ኣብ ሱዳን፣ ሰላም ይኹን ኣብ ጅቡቲ፣ ሰላም ይኹን ኣብ ቀርኒ ኣፍሪቃ በኢየሱስ ክርስቶስ ስም። እግዚኣብሔር ንሓያላት መንግስታት ኣይኮናን ንኣምን፣ ናይዚ ምድሪ ምግብባዕ ኣይኮናን ንኣምን፣ ንቓልካ ንኣምኖ፣ ንኸኣልነትካ ንኣምኖ፣ ዝገበርካዮም ዝደኮንካዮም ንስኻ ስለ ዝኾንካ እግዚኣብሔር። ልቢ ንጉስ ናብ ድላይካ ትለዋውጥ ትጠዋዊ ኣምላኽ ኢኻ እሞ በኢየሱስ ክርስቶስ ስም ናብ ሰላም ክትመርሖም ይጽሊ ኣለኹ። ብሽም የሱስ ክርስቶስ ስም ንሰላም ክትመርሖም ይጽሊ ኣለኹ። በኢየሱስ ክርስቶስ ስም ንዓኻ ዝጨንቀካ የለን እሞ ንሰላም ክትመርሖም ይጽሊ ኣለኹ። ህዝብና ይዕረፍ፣ ምድርና ትዕረፍ በኢየሱስ ክርስቶስ ስም። እዚ ድማ ንስምካ ኢልካ ክትገብሮ ኢኻ እሞ ተመስገን። ሃሌሉያ። ከመይ ሓዲርኩም? ከመይ ሓዲርኩም? እግዚኣብሔር ይመስገን። እንኳዕ ደሓን መጻኹም። እንኳዕ ጋርኩም ናብ ቤት እግዚኣብሔር ቀልጠፋ። ናብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ ኢሉ ቃል እግዚኣብሔር። ካብ ቤት እግዚኣብሔር ምዃን ዝዓቢ የለን። ኣብ ብዙሕ ነገር ክትርከብ ትኽእል ኢኻ። ብዙሕ ሓጎስ ክትረክብ ትኽእል ኢኻ። ከም ቤት እግዚኣብሔር ገይሩ ዝሕጉስ ግን የለን። ኣነ ናይ ብሓቂ ካባይ ይነግረኩም ኣለኹ። ኣብ ብዙሕ ቤት ሓጎስ ከይደ ኣለኹ፣ ኣብ ብዙሕ ቦታ ከይደ ኣለኹ። ከም ቤት እግዚኣብሔር ገይሩ ዘዕርፈኒ ግን የለን። ደኺመ በርቲዐ ኣብ ቤት እግዚኣብሔር ክህሉ እየ ዝደሊ። ከምኡ ይኹነልኩም። ደኺምኩም በርቲዕኩም ካብ ቤት እግዚኣብሔር ኣይትፈለዩ፣ ካብ ቃል ኣምላኽ ኣይትፈለዩ። ሃሌሉያ፣ እግዚኣብሔር ይባረኽ። ኣጋይሽ ተሊኹም ናይዚ ቤተክርስትያን ልማድ ስለ ዝኾነ ክንላለየኩም ኢድኩም ኣርእዩና ሓፍ ኣብሉለይ እሞ ሽምኩምን ካበይ ከም ዝመጻኹም ክትነግሩና። ጋሻ ዋላ ካብዚ ከተማ ክኸውን ይኽእል እዩ፣ ዋላ ካብ ወፃኢ ክኸውን ይኽእል እዩ። ኣጋይሽ ተሊኹም ዘይረኣኽዎ ሰብ ተሎ ምናልባት ኩላህና ደቂ ገዛ ኢና ማለት እዩ። ጎይታ ይባረኽ። እዛ መጉልሒ ትበልኹ ገባ። ኦኬ፣ መደባትና ንምልላይ ዝኣክል፣ ንምዝኽኻር፣ ሶሉስ፣ ኣብዚኣ ተልያ። ኦኬ፣ ሶሉስ ካብ ሰዓት 5:30 ንግሆ ጸሎት ኣብ ዙም ኣሎ፣ ንኹሉ ሰብ ዝምልከት እዩ። ናይ 1 ሰዓት እያ፣ 5:30 ክሳብ 6:30። ዓርቢ ድማ ናይ ደቂ ኣንስትዮ ጥራይ እያ፣ ሰዓት 5 ወጋሕታ ክሳብ ሰዓት 6። እዚኣ እውን ብዙም እያ። ኩላትክን ደቂ ኣንስትዮ ኣቲኽን ክትጽልያ፣ ሕብረት ደቂ ኣንስትዮ ይሕብራ። ረቡዕ ሰዓት 6 ምሸት ናይ ወንጌል ኣገልግሎት ኣሎ። ኣብዚ ተኣኪቦም ጸልዮም ወፂኦም ድማ ወንጌል ዝምስክሩ፣ ከምዚ ኣብዚ ስእሊ ትርእይዎ ዘለኹም ወፂኦም ዝምስክሩ የሕዋት ኣለዉ። ካልእ ዓርቢ ካብ ሰዓት 7 ናይ ምሸት ናይ ዩዝ ኤንድ ያንግ ኣዳልትስ ልዕሊ 13 ዓመት፣ ኣብዚ ሕብረት ኣለዎም ካብ ሰዓት 7 ጀሚሩ ማለት እዩ። ቀዳም ድማ መደብ መንእሰያት ካብ ሰዓት 8:30 ናይ ምሸት ክሳብ ሰዓት 10:30 ናይ ምሸት ዝቕጽል ናይ መንእሰያት ጥራይ መደብ ኣሎ። ኩላትኩም መንእሰያት፣ ጆይን ክትገብርዎም ይሕብርኩም። ናይ ጸሎት፣ ቀዳም እውን ከምኡ ሰዓት 5፣ ካብ ሰዓት 5 ክሳብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ኣሎ። እዚ እውን ንኹሉ እቲ ደገ ክፉት እዩ። ከምዚ ትርእይዎ ድማ ሰንበት ካብ ሰዓት 9 ክሳብ ሰዓት 1፣ ካብ ሰዓት 9 ክሳብ ሰዓት 11 ቀዳማይ እብረ፣ ካብ 11:30 ድማ ክሳብ ሰዓት 1:30 ካልኣይ እብረ ስሩዕ ፕሮግራም ኣሎ ማለት እዩ። ካልእ ዘለኒ መተንባህታ ንኖቨምበር 22nd፣ 22 ኖቨምበር፣ ናይ ንቕሓት ትምህርቲ ኣሎ ኣብዚ ቤተ ክርስቲያን ካብ ሰዓት 6 ዝጅምር ማለት እዩ። እዚኣ ከንብባ ምስለኒ፣ ሓውና ኣኽሊሉ ተኻሊ ምስ ፓስተር ፖል በቀለ ማለት እዩ። ኣብዚ ኣገልግሎት ኣሎ፣ ኩላትኩም ክትሳተፉ፣ ማሕበራዊ ኣስተምህሮን ንቕሓትን ብዝብል ማለት እዩ። ካልኣይ ወመንስ ኮንፈረንስ ኣሎ ናይ ደቂ ኣንስትዮ፣ ንዕለት 16 ብፓስተር ኣለሙ ማለት እዩ። ኣብዚ ኩላትክን ደቂ ኣንስትዮ ክትመጻ፣ ይምሕጸነክን ዶ ክብል? ይምሕጸነክን፣ ተጠቀምቲ ንኹን። እቲ ቤተ ክርስቲያን እትኸፍተልና ደላ ኣፍ ደገ ዋጋ ከፊላ እትኸፍቶ ደላ ኣፍ ደገ ንጠቀመሉ። ሓቢርና ንዕበ። ኩላትክን ኣብቲ መኣዲ ተረኸባ። ኩሉ ደቂ ኣንስትዮ ዘዳልውኦ ፕሮግራም ንዓና ንኽጠቅም እዩ። ስለዚ ኩላትክን ደቂ ኣንስትዮ ክትመጻ ብዙሕ ምስክርነታት ሰሚዐ ኣለኹ ስለ ዝሓዊ ማለት እዩ። ኩላህና ተጠቀምቲ ንኹን። እቲ ቦታ ክሕበረና እዩ ብቤተ ክርስቲያን፣ ግን ሰዓት 6 እያ። ካብ ሕጂ ካላንደር ክንዕርያ፣ ስራሕ ከተፍቅዳ ተለክን ኣፍቅዳ፣ ኣቱም ኣቦታት ከዓ ቆልዑ ትሓዙለን ክመጻ መታን ማለት እዩ። ጎይታ ይባርኽኩም። ካልእ ደለኒ መተንባህታ፣ ከምኡውን ፓስተር ኣለሙ ቀዳም ከገልግለና እዩ፣ ሰንበት እውን ከምኡ ከገልግለና እዩ። ኩላትና ክንርከብ ተጠቀምቲ ክንከውን ድማ ቤተ ክርስቲያን ትሕብር ኣላ። ካልእ ዘለኒ መተንባህታ ናይ መንእሰያት ሆም ሴል ኤቭሪ ሳንደይ ካብ ሰዓት 10:30 ክሳብ 11:30 ኣብዚ ቦታ ኣሎ። ኩላትኩም መንእሰያት ክትሳተፉ ትደልዩ ሆም ሴል ኣብዚ ስለ ዘሎ ካብ ሰዓት 10:30 ክሳብ 11:30 ኣሎ ማለት እዩ። ኣይ ቲንክ ዘለዋኒ መተንባህታታት እዚኣተን እየን። ጎይታ ይባርኽኩም። ምስ ኣሸር ኮይንና ክንጽሊ ኢና። ይቕሬታ፣ እታ ናይ ማሕበራዊ ኣስተምህሮን ንቕሓትን ንሎማዓንቲ እያ ሰዓት 6። ይቕሬታ፣ ኩላትኩም ዝጥዕመኩም ኣብኡ ክትሳተፉ፣ ቤተ ክርስቲያን ትሕብር። ጎይታ ይባርኽኩም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለቲ ዝዋፃእ ዕሽርን መባእን ክንጽሊ ኢና። ኩላህና ርእስና ኣድኒና ንጸሊ። ቅዱስ ዝኾንካ እግዚኣብሔር ኣቦና ነመስግነካ፣ ንባርኸካ። ንዓኻ ንበይንኻ ክብሪ ንህብ። ከምዚ ኢልና ተኣኪብና ንዓኻ ከነምልኽ፣ ንዓኻ ክንውድስ ጎይታ፣ ንስኻ ስለ ዝፈተኻ ነመስግነካ፣ ንባርኸካ። እግዚኣብሔር ኣቦ ይጽሊ ኣለኹ፣ ስለ እቲ ዝዋጻእ ዕሽርን መዋእን ኩሉ ንኽብሪ ቤትካ ክኸውን እጽሊ። ተረፍ ግዜና ተረከብ ብሽም የሱስ፣ ኣሜን። እግዚኣብሔር ይመስገን፣ ክብሪ ንኣምላኽና ይኹን። ቃል እግዚኣብሔር ኣነ ኣይኮንኩን ዘካፍል፣ ሎሚ ማቲ ሓውና እዩ ቃል እግዚኣብሔር ዘካፍለና። ሓንቲ ነገር ክገብር እግዚኣብሔር ይመስገን ኣብዚኣ ደው ኢለ ዘለኹ። ቅድሚኡ ግን ደገል ኣሳይመንት ክንወዳድእ እሞ ዳሕራይ ናብኣ ክመጽእ እግዚኣብሔር ይባረኽ። ካብ ደቂ 13 ዓመት ንላዕሊ ዘለዉ ደቅና ዓርቢ ዓርቢ ዘሎ ፕሮግራም ነዛ ዓርቢ ጥራይ፣ ነዛ ዓርቢ እቲ ፕሮግራም ድግበር ናይ ሕብረት ግዜ ክህልዎም እዩ። ስለዚ ኣብ ገዛና እዩ ዝግበር። ስለዚ ወለዲ ዝሓለፈ እውን መፂኦም ነይሮም። ስለዚ ኣብ ገዛና ኢኹም ተምፅዎም እዛ ዓርቢ እዚኣ። እግዚኣብሔር ይመስገን። ሎም መዓልቲ እቶም ትፈልጡ ፈሊጥኩም ኣለኹም፣ እቶም ዘይትፈልጡ ዘሐጉስ ዜና ኣለና። እግዚኣብሔር ይመስገን። ኣብ ማእኸልና ዝሕፀዩ ሰባት ኣሎ። እግዚኣብሔር ይባረኽ። ድምፂ መርዓትን መርዓውን ዘስማዓና ኣምላኽ ስሙ ይባረኽ። ክብሪ ንኣምላኽና ይኹን። ጸሎትና ናብ ምስጋና ክንቅይሮ እግዚኣብሔር ይባረኽ። ከምኡ ድማ ብጸሎት እናደገፍናዮም፣ ብዘድልዮም ዘበለ ኩሉ እናደገፍናዮም ክንጸንሕ መታን ኣብዚ ቤተ ክርስቲያን ከምኡ ኢና ንገብር። ኣቐዲምና ቅድሚ 6 ወርሒ ነፋልጥ። እግዚኣብሔር ይባረኽ። ኣብ ገለ ናይ ጸዓዱ ቤተ ክርስቲያናት መርዓ ቃል ኪዳን ክእሰር ከሎ ሪኢኹም ዶ ትፈልጡ? ኣብታ ቃል ኪዳን ትእሰረላ መዓልትስ "Is there anyone who object this wedding, this marriage?" ይበሃል። ኦብጀክሽን ዘለዎ ሰብ ኣብታ መዓልቲ እቲ ኣይንሓትትን ኢና። 6 ወርሒ ግን ስለ ንህበኩም ኣብኡ ዝኾነ ሰብ እንተሎሲ ገለ ክብል ይኽእል እዩ ማለት እዩ። ስለዚ ሎም መዓልቲ እግዚኣብሔር ይመስገን፣ ኣብ ማእኸልና ከምዚ ዓይነት ድማ እግዚኣብሔር ድሕፀዩ ናብ መርዓ ናብ ቅዱስ መውስቦ ዝኣትዉ መናእሰያት ይህበና ስለ ዘሎ እግዚኣብሔር ይባረኽ። ክብሪ ንኣምላኽና ይኹን። እስኪ ሓንሳእ ንጎይታ ነመስግኖ። እግዚኣብሔር ይባረኽ። ኣሜን። እግዚኣብሔር ይመስገን። ኣምላኽ ይመስገን። መን ይመስለኩም? እስኪ ባዕልኹም ኣውፅዎ እስኪ። ነቲ ፈዴዶ መስል። እግዚኣብሔር ይመስገን። ሓውና ጽንዓት ተኽለ ኣብዚ ክመጽእ እግዚኣብሔር ይመስገን። እግዚኣብሔር ይመስገን። ክብሪ ንኣምላኽና ይኹን። ኣብ ማእኸልና ድማ ነዊሕ ዝገበረት ንፈትዋ ሓፍትና ኢና ድማ ንሕጽያ ዘለና እግዚኣብሔር ይመስገን። ንምስግንቲ ምስግንቲ ኣማን እግዚኣብሔር ይባረኽ። እግዚኣብሔር ይመስገን። እምበኣር ደው ኢልና ከለና የደውና ክንዝርግሕ ኢና እሞ ክንጽልየሎም ክሳብ መዓልቲ ኪዳኖም ጎይታ ክሕልዎም ክረድኦም ነፍሲ ወከፍና ንጸሊ። እግዚኣብሔር ይባረኽ። እግዚኣብሔር ይመስገን። መራሕቲ ድማ ናብዚ ክመጹ እዮም፣ ክጽልዩሎም እዮም። እግዚኣብሔር ይባረኽ። ክንጽልየሎም ኢና። ኩሉ ጉባኤ ግን ብስም ኢየሱስ ክርስቶስ ክንጽልየሎም። ና ፓስተር ዮኒ ወዲ ገብረና እግዚኣብሔር ይመስገን። ጸልዩ። እግዚኣብሔር ይባረኽ። ማቴዎና ኣና ንጸልየሎም። እግዚኣብሔር ይመስገን። ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ኢየሱስ ጎይታ እዩ። ጎይታ ነመስግነካ ኣለና። ከምዚ ዝበለ ግዜ እግዚኣብሔር ንስኻ ስለ ዝሃብካና ነመስግነካ ኣለና። ዝሕጸዩ ዝምርዓው ኣብ ማሕበርና ስለ ዘብዛሕካ እግዚኣብሔር ክብሪ ኩሉ ናባኻ ነምጽእ ኣለና ጎይታ። ከምዚ ድማ ክበዝሓልና ንጽሊ ኣለና እግዚኣብሔር። ሕጂ ድማ ቅድሜኻ ሒዝናዮም ንቐርብ ኣለና። ብኹሉ እግዚኣብሔር ንዓኻ ምፍራህ፣ ብኹሉ እግዚኣብሔር ንዓኻ እግዚኣብሔር ብምቕዳም እቲ ናይ ሕጸ ግዜኦም እግዚኣብሔር በኢየሱስ ክርስቶስ ስም እግዚኣብሔር ካባኻ ሓሳባት እንዳተቐበሉ ንቤቶም ዝጠቅም ነገራት እናተቐባበሉ እግዚኣብሔር ብፍቕሪ ምእንታን ክኸዱ በኢየሱስ ክርስቶስ ስም ካብ ቤት እግዚኣብሔር ንባርኾም ኣለና። እግዚኣብሔር ዝተባረኹ ይኹኑ ንብል ኣለና ጎይታ። ብኹሉ ንዓኻ ብምፍራህ ብቅድስና እግዚኣብሔር ስጋብታ መርዓ መዓልቲ እግዚኣብሔር ብኹሉ ኣካየድኦም ብምጥንቃቕ ምእንታን ክኸዱ እግዚኣብሔር በኢየሱስ ክርስቶስ ስም ንባርኾም ኣለና። ነገራቶም ኩሉ ኣብዝሕ እግዚኣብሔር፣ ትሕዝቶኦም ኩሉ ኣብዝሕ እግዚኣብሔር። ንዝመጽእ ናይ መርዓ ግዜኦም ኩሉ እግዚኣብሔር ምድላዋት ምእንታን ክገብሩ ንልቦም ንስኻ ከተግፍሖ በኢየሱስ ክርስቶስ ስም ንጸሊ ኣለና ጎይታ። ኩሉ ዝኾነሎም ነገራት ኩሉ እግዚኣብሔር ንስኻ ቀቅድሚኦም እንዳሓለፍካ ነገራቶም ኩሉ ከተሳጥጥ በኢየሱስ ክርስቶስ ስም እጸሊ ኣለኹ ጎይታ። ልዕሊ ኩሉ ኢኻ እሞ ኣብ ህይወቶም ኣብ ናብርኦም እግዚኣብሔር ንስኻ ክበር ንብል ኣለኻ። ካብ ቤት እግዚኣብሔር ድማ ንባርኾም ኣለና። ዝተባረኹ ይኹኑ። ኣሜን። ጽንዓት ምስግንቲ። እግዚኣብሔር ይመስገን። ክብሪ ንኣምላኽና ይኹን። ማማ ሳራ እውን እንኳዕ ሓጎሰኪ። እግዚኣብሔር ይባረኽ። እግዚኣብሔር ይመስገን። እዙ ናብ ቃል እግዚኣብሔር ክንሓልፍ ኢና። ቅድሚኡ ሓንቲ ነገር ክብል እሞ ናብ ቃል እግዚኣብሔር ክንሓልፍ ኢና። ድሕሪ እቲ ፕሮግራም ምስ ተወድአ ምስቶም ሎም መዓልቲ ዝተሓጸዩ ሓቢርና ጸኒሕና ሰለብሬት ንገብር ሰባት ኣለና። ጽቡቕ እዩ፣ ሰለብሬት ግበሩ ኩላኻትኩም። ምናልባት ድማ ግን ነዚ መዲቦም ዘይመጹ ፕሮግራም ምስ ተወድአት ናብ ገዝኦም ክኸዱ ዝደልዩ ሰባት ኣለዉ እሞ ባዕልኹም ትፈልጥዋ። ምስ መጻኹም ድሕሪት ዝመጻኹም መኪና ድማ ዝዓጸኹም እንድሕር ኮይንኩም ብግዴታ ሲ ኣብዚኣስ ክጸንሑ የብሎምን። ስለዚ ውፅእ ኢልኩም ሲ ኣልግስሎም እሞ ንሳቶም ይኺዱ፣ እቶም ንጸንሕ ንጽናሕ። ስለዚ ብፍቕሪ ኣምላኽ እዚኣ ከዘኻኽረኩም እፈቱ። ዳሕራይ መኪና ዝዓጸኹም ሰባት ሲ ብግዴታስ ኣይተጽንሕዎም። ተሓጒስኩም ንስኻትኩም ኣብዚኣ ጽንሑ፣ ንስኻትኩም ክፍት ኣብሉሎም። ሕጂ ንሓውና ማቲ ንመንፈስ ቅዱስ ንዚ ቦታ ክሓድግ እየ። ማቲ፣ ጎይታ ይባርካ። ርእስና ድና ኣቢልና ክንጽሊ ኢና ስለቲ ዝመጸና ቃል እግዚኣብሔር። እስከ ንጎይታ ተዛረበና ክንብሎ ኢና ሎሚ ኸዓ ብቓሉ። እግዚኣብሔር ክብሪ ንበካ ኣለና። ሎሚ ድማ እግዚኣብሔር ብቓልካ ክትዛረበና፣ ብመንፈስካ ክትዛረበና፣ ነዚ ጉባኤ ድማ ኣሕሊፈ በካ ኣለኹ። እግዚኣብሔር ብመንፈስካ ንውሽጥና፣ ንልብና፣ ንሓሳብና፣ እግዚኣብሔር ንኹለንተናና ክትዛረበና ጽሊ ኣለኹ። እግዚኣብሔር ኩሉ ሳዕ ናብ ቤትካ ክንመጽእ ከለና ገጽካ ደሊና፣ ህላውነትካ ደሊና፣ ክብርኻ ደሊና መጺና። እግዚኣብሔር ከይተተንከፍና ኣይንወጽን ኢና እሞ ስለ ኩሉ ሓልዮትካ፣ ስለቲ ኩሉ ፍቕርኻ፣ ስለቲ ኩሉ ድንጋጼኻ፣ ስለ ኩሉ ኣቦነትካ ድማ ነመስግነካ ኣለና። ብርግጽ እግዚኣብሔር ኩሉ ሳዕ ንዓና ዘለካ ሓሳብ ሰናይ፣ ንዓና ዘለካ ሓሳብ ጽቡቕ፣ ንዓና ዘለካ ሓሳብ ሰላም፣ ደሓን እሞ ነመስግነካ ኣለና። ሕጂ ድማ እግዚኣብሔር ደጊምና ስለ ኩሉ ኣብ ጉባኤና ዝገበርካዮ ጽቡቕ ነገር ድማ ነመስግነካ። ደጊምና ድማ ክብሪ ንበካ ኣለና። ነቲ ዓብዪ ስምካ ድማ ንባረኾ ኣለና። እግዚኣብሔር ስለ ኩሉ ነገር ክብሪ ንበካ። ብሽም የሱስ ኣሜን። ክብሪ ንጎይታ ይኹን። ከመይ ቀኒኹም? ከመይ ጸኒሕኩም? ኩሉ ሰላም ድዩ? ኣብ ቀዳማይ ሰርቪስ ጽቡቕ ግዜ ነይርና። ቃል እግዚኣብሔር ተኻፊልና፣ ኣምልኾ፣ ጸሎት፣ ኩሉ ደስ ዘብል ግዜ ነይርና። ሕጂ ድማ እግዚኣብሔር ከኣ ክቕጽሎ እዩ ማለት እዩ። መጽሓፍ ቅዱስ ክዛረብ ከሎስ እንታይ ኢሉሲ? ኣብቲ መንፈስ ጎይታ ዘለዎስ ኣብኡ እንታይ ኣሎ? ሓርነት ኣሎ። ሕጂ እቲ ሓርነት ከኣ ካብ ማእሰርቲ ምውጻእ ዘይኮነስ፣ እቲ ዝገርም ካብ ክብሪ ናብ ክብሪ ምቕያር እዩ። ምኽንያቱ የሱስ ክርስቶስ ንዓና ናብ ቤቱ ምስ ኣምጽኣናስ፣ ካብ ስልጣን ጸልማት እንታይ ስለ ዝገበረና፣ ኣውጺኡ ናብ መንግስቲ ፍቁር ወዱ እንታይ ጌርና? የእቲና። ንሕና ሕጂ ኣበይና ዘለና? ኣብ መንግስቲ ፍቁር ወዱ ኢና ዘለና። ኣብ መንግስቲ ፍቁር ወዱ ስለ ዘለና፣ ንሕና ዕጫ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ፣ ካብ በረኸት ናብ በረኸት፣ ካብ ሓጎስ ናብ ሓጎስ፣ ካብ ሰላም ንሰላም፣ ካብ ዕረፍቲ ናብ ዕረፍቲ። ኣረ ኣሜን ዶ ክሰምዕ? ክብሪ ዶ ክንቦ ነዚ ጎይታ? ስለዚ ኩሉ ግዜ ናብ ቃሉ ክንመጽእ ከለናስ፣ እንታይ እዩ ሓሳብካ እግዚኣብሔር ኢልና ኢና ንመጽእ። ብሓጺሩስ ኣምላኽሲ፣ በቃ ናብ ዝሓሸ ህይወት ክዓቢ ክውስኽሲ ተዛረበኒ ኢና ንብሎ ብሓጺሩ። ሕጂ እግዚኣብሔር ከ ሓቲትካዮ ዶ ዘይምልስ ኣምላኽ እዩ? ምልስ፣ ይምህር፣ የጸናንዕ፣ ይሃንጽ። ምኽንያቱ እሱ ጥራይ እዩ ክምህር ዝኽእል። እቲ ዘስተምህር መንፈስ ክሃብካዮም፣ ማና ድማ ካብ ኣፎም እንታይ ገበርካ? ኣየጉደልካን ኢሉ። ዝምህር እግዚኣብሔር ጥራይ። ንሕና ድማ በቲ ናቱ ዝህበና መንፈስ ተመሊእና ድማ ንምህር። ምኽንያቱ መሳርሕቲ ኣምላኽ ስለ ዝኾንና ማለት እዩ። ስለዚ ሎሚ ኤክስፔክት ጌርና እግዚኣብሔር ከም ዝዛረበና ፈሊጥና፣ ንውሽጥና ድማ ሬዲ ጌርናስ ንስማዓዮ። እቲ ንሊድያ ንልባ ዝኸፈተላ እግዚኣብሔር ንምንታይ? ጽን ስለ ዝበለት እዩ። ናብቲ ጳውሎስ ዝብሎ ዝነበረስ ጽን ስለ ትብል ዝነበረ ልባ ከዓ ከፊትላ። ዋይ? እግዚኣብሔር ስለ ዝኾነ ልቢ ዝኸፍት። እቲ ናተይ ዘረባ ናብ እዝንኹም እዩ ዝበጽሕ። እቲ ናይ መንፈስ ቅዱስ ዘረባ ግን ናብ ውሽጥኻ እዩ ዝኣቱ። እቲ ኣብ ውሽጢ ሰብ ዝኣተወ ቃል ድማ እዩ ንሰብ እንታይ ዝኸውን? ህይወትን ፈውስን ዝኸውን። ንዝረኽበን ህይወቱ፣ ንብዘሎ ስግኡ ድማ እንታይ? ፈውስን። ምኽንያቱ እቲ መንፈስ ቅዱስ ናብ ውሽጥኻ ዘእትዎ ቃል እዩ ንህይወትካ፣ ንልብኻ ህይወት፣ ንስጋኻ ድማ ፈውሲ ዝኸውን። እምበር እቲ ቃል እቲ ኣነ ዝዛረቦ ስለ ዝኾነ ኣይኮነን። ኖ፣ መንፈስ እግዚኣብሔር ናብ ውሽጥኻ ይዛረቦ እሞ ውሽጥኻ ይፍወስ፣ ደጌኻ ይፍወስ፣ ኣእምሮኻ ድማ ይፍወስ ማለት። እቲ ናህና ቃል ጥራይ እዩ። መጽሓፍ ቅዱስ ኣብ ብምሉእ ፊክሽን እንድሕር ርኢኹም፣ ኣብ ብምሉእ መጽሓፍቲ ብሉእ ገለብ ተገላቢጥኩም፣ ኩሉ ካብ ኣእምሮ እዩ ዝምለስ። እቲ ናህና መጽሓፍ ቅዱስን ቃል እግዚኣብሔርን ጥራይ ናብ ልቢ ዝኸይድ ይፍውስ ከኣ። እንታይ ኢሉሲ? ስጋስ ዝጠቅም የብሉን። መንፈስ ተዳልዩ ስጋ ዝጠቅም የብሉን። እተን ኣነ ዝነገርኩኹም ቃላት ግን እንታይ እየን? ምኽንያቱ ብዙሓት ተዛሪቦም፣ ብዙሓት ፈላስፋታት ተዛሪቦም እዮም። ብዙሓት ሰባት ተዛሪቦም። ናተይ ዘረባ ግን ከምኡ ይኮነን፣ ህይወትን መንፈስን እዩ ዝብለና ዘሎ። ኣረ ኣሜን ዶ ክሰምዕ? ምኽንያቱ እቲ መንፈስን ህይወትን ዝኾነ ቃል ኣብ ውሽጥኻ ምስ ኣተወስ ካልእ ሰብ ትኸውን። ትሳገር፣ ህይወትካ ይልወጥ፣ ለምሊምካ ትወፅእ። ንምንታይ ዲና ምስ ወፃና ተነቃቂሕና ንወፅእ? ኣይኮነን። ናይ ስምዒት ጉዳይ ኣይኮነን፣ ናይ መንፈስ ጉዳይ። ኣሜን ዶ ክሰምዕ? ስለዚ እግዚኣብሔር ኩሉ ግዜ ንቃሉ ክለቀልና ከሎ፣ ናብ ዝሓሸን ናብ ዝበለፀን ከሳግረልና ስለ ዝደልዩ፣ ናይ ሎሚ ቃል እግዚኣብሔር እንካፈሎ ካብ ካልኣይ ጢሞቴዎስ፣ ኩላህና መጽሓፍ ቅዱስ ዝሓዝና፣ ካልኣይ ጢሞቴዎስ ምዕራፍ 1 ዘሎ ቃል ኣብኡ ኢና ክንውዕል ማለት እዩ። ናብ ዘዕርፈሉ ማይ ይመርሓኒ ኢልዎ ምሽ እቲ ቃል፣ ኣብ ልሙዕ ሸኻው ድማ የውዕለኒ። ካልኣይ ጢሞቴዎስ ምዕራፍ 1 ካብ ቁጽሪ 1 ክሳዕ ቁጽሪ 9 ዘሎ ሓሳብ ኢና ክንሪኦ። ኦኬ፣ ከንብቦ እየ። እቲ ኣርእስቲ እንታይ ዝብል? ኣባኻ ዘሎ ትብል እያ። ኣባኻ ዘሎ፣ በቃ ከምኣ እያ፣ ብጥሪኣ። ኣባኻ ዘሎ። ኣባይ ዘሎ እስከ በሉ። ኣባኹም ዘሎ እንታይ? ቅብኣት። ኣባኹም ዘሎ ጸጋ። ኣባኹም ዘሎ ክብሪ። ኣባኹም ዘሎ ህይወት። ሕጂ ኣባኹም ዘሎ ጸጋ ጥራይ ተልዮ ብኣ ክትውድእዋ ኢኹም። ሕጂ ከፊተልኩም ኣለኹ። ኣባና ዘሎ ብዙሕ ነገር እዩ። ኣባኺ ዘሎ ብዙሕ ነገር እዩ። ኣባኻ ዘሎ ብዙሕ ነገር እዩ። ኣባና ዘሎ ብዙሕ ነገር እዩ። ስለዚ ኣባይ ዘሎ እንዳበልኩም በዚ ቃል እዚ ክተስተንትኑ፣ ጎይታ ክረድኣና እዩ። ኦኬ፣ ጳውሎስ ይብል ቁጽሪ 1፣ ጳውሎስ ከምታ ተስፋ ናይታ ኣብ ክርስቶስ ኢየሱስ ዘላ ህይወት ብፍቓድ ኣምላኽ ሓዋርያ የሱስ ክርስቶስ ዝኾነ ናብ ጢሞቴዎስ ፍቁር ወደይ፣ ካብ እግዚኣብሔር ኣቦናን ካብ ክርስቶስ የሱስ ጎይታናን ጸጋን ሰላምን፣ ጸጋ፣ ምሕረት፣ ሰላም ምሳኻ ይኹን። እታ ኣባኻ ዘላ ልግሚ ዘይብላ ቅድም ኣብ ሎኤስ ኣባይካ፣ ኣብ ኣውንቄ ኣዴኻውን ዝሓደረት እምነት እናዘከርኩ፣ ኣባኻ ድማ ከም ዘላ ተረዲኤ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመልእሲ፣ ክርእየካ እናናፈቕኩ፣ ብጸሎተይ ለይትን መዓልትን ከየብኮርኩ እናዘከርኩኻ፣ ነቲ ካብ ኣቦታተይ ጀሚረ ብንጹህ ሕልና ዘገልግሎ ዘለኹ ኣምላኸይ ኣመስግኖ ኣለኹ። በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር፣ መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ። ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ጽገብ እምበር፣ ብምስክር ጎይታ ወይስ ብኣይ ብእሱር ኣይትሕፈር። ኣምላኽ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋ ኣድሓነና፣ ብቅዱስ ጽውዓውን ጸውዓና እምበር ብግብርና ኣይኮነን ይብል ማለት እዩ። ስለዚ ኣብዚ ንሪኦ ሓሳብ እንታይ እዩ? መጀመርያ ቅድሚ ናብቲ ሓሳብ ትኽ ኢልና ቅድሚ ምእታውና፣ ናብቲ ሓሳብቲ ሒዘዮ ዘለኹ ኣርእስቲ ቅድሚ ምእታውና፣ እቲ ቀንዲ ሓሳብ ኣብዚ ጳውሎስ ንጢሞቴዎስ ዝነግሮ ዘሎ ሓሳብ እንታይ እዩ? ጳውሎስ ንጢሞቴዎስ ከምቲ ንፈልጦ መንፈሳዊ ኣቦኡ እዩ። ማለት ወደ መዝሙር ከሎ እኳ እንተረኸቦ፣ ግን እሱ እዩ ብኩሉ ነገር የዕብይዎ ማለት እዩ። ከምዚ ንሕና ንብሎ ሜንተር ማለት እዩ። ሜንተር ገይሩ ዘዕበዮ እሱ እዩ። ናብ ኣገልግሎቱ ንዝሸሞ፣ ምስኡ እውን ኣብ ዕዮ ዘእተዎ ንሱ እዩ። ስለዚ ነዚ ወዱ እዚ እዩ እዛ ቀዳመይቲ መልእኽቲ ዝሰደሉ ዘሎ ማለት እዩ። ስለዚ ክሊር ክኸውን። ሕጂ ኣብዚ ጳውሎስ ተቐዳዲሙ ነቲ መልእኽቱ ኩሉ ግዜ ከምቲ ኣጸሓሕፋ ጳውሎስ ንፈልጦ ብዙሕ ግዜ ኩሉ ግዜ ኣፕሪሼት ገይሩ እዩ ዝጅምር ጳውሎስ። ምክንያቱ ኣፕሪሼት ዝገብሮም ንምንታይ? ኩሉ ግዜ እቲ ባና ዘሎ ነገር ኣፕሪሼት እንተጌርናዮ ጥራይ እዩ ክወፅእ ዝኽእል። ኦልዌይስ ኩሉ ግዜ ለርን ቱ ኣፕሪሼት። ምክንያቱ እቲ ኣባኻ ዘሎ እቲ እንታይ ኢሉ መጽሓፍ ቅዱስ ክዛረብ ከሎ ተፈታዊ ዘበለ ገለ ንእዶውን እንተኾይኑ ብለና ኣብ ፊልጵ ምዕራፍ 4 ቁጽሪ 8። ሕጂ እቲ ጽቡቕ ነገር ናይ ሰብ እንድሕሪ ኣበራቲኻዮ ኣለዓዒልካዮ ወይ ድማ ኣፕሪሼት ተጌርካዮ እቲ ነገር እንዳበዝሐ እዩ ዝኸይድ። ኣፕሪሼት ዘይትገብሮ ነገር ክሰርሕ ኣይክእልን። ኩሉ ግዜ ኣፕሪሼት ተዘይጌርካዮ ንሓደ ነገርሲ ክዓይስ ኣይክእል። ኩሉ ግዜ learn to appreciate ኣብ ኣሕዋትካ ዘሎ ጸጋ፣ ኣብ ኣሕዋትካ ዘሎ ቅንኣት፣ ኣብ ኣሕዋትካ ዘሎ መንፈስ፣ ኣብ ኣሕዋትካ ዘሎ ቅብኣት ጸጋ ንሓድሕድና ኣፕሪሺየት ምግባር ጽቡቕ እዩ። ጳውሎስ ከማን ከምዚ ገይሩ እንድሕሪ ነቲ መንፈሳዊ ወዱ ኣፕሪሺየት ካብ ገበሮ ብምስጋና፣ ንሕና ድማ ይግብኣና እዩ። ሓደ ካብቲ ትጎድለና ዓባይ ነገር ኣብ መንጎ ህዝብና እሳ ኣፕሪሺየት ዘይምግብባር ብጣዕሚ ኣገዳሲ እዩ። ኣብ መጽሓፍ ቅዱስ ብምሉኡ ብኣፕሪሺየሽን ዝተመልአ እዩ። ስለቲ ኩሉ ጽቡቕ ዕዮምሲ ክንንእዶም ይግብኣና ይብልካ። ስለዚ ክንዳ ብኩሉ ነገርሲ ኣፕሪሺየት ምግባር መንፈሳውነት እዩ። ኢንፋክት እቲ በንጻሩ እንድሕር መብዛሕትኡ ክሪቲሳይዝ ምግባር ንሰባት ምንሻው ከዓ መንፈሳውነት ኣይኮነን ማለት እዩ። ምኽንያቱ መመሊሱ እዩ ዝደቑሰካ። ስለዚ ኩሉ ግዜ በቲ ቃል እግዚኣብሔር መጠን ብልክዕ ቃል እግዚኣብሔር ንሓድሕድና እታ ኣብ መንጎና ዘላ እምነትን ጸጋን ዕዮንሲ ኣፕሪሺየት ክንገባበር ግቡእና እዩ። ንበራታዕ ዶ? ንሓድሕድና ንደጋገፍ ዶ? ብጣዕሚ ጽቡቕ። ሕጂ ክጅምር ከሎ ኣብዚ ሓሳብ እዚ ጳውሎስ ንጢሞቴዎስ እንታይ እዩ እታ ቀዳመይቲ ኣብኡ ከም ዘላ ብኣኣ ድማ ከም ዝተገረመ ኣዝዩ ኣፕሪሺየት ዝገበሮን ዘመስገኖን ነገር እንታይ እዩ ኢልና እንድሕር ኣስተውዒልና፣ እታ ኣባኻ ዘላስ ልግሚ ዘይብላ ቅድም ኣብ ዓባይካ ብድሕሪኡ ድማ ኣብ ኣዴኻ ኢልዎ። ስለዚ ነቲ ኣብታ ቤት እቲኣ ዝነበረ ናይ እምነት ህይወት ወይ ናይ እምነት ጊፍት ብኣ ኣፕሪሺየት ብምግባር እዩ ዝጅምር ማለት እዩ። ንጢሞቴዎስ ሲ እቲ ስኻ ሒዝካዮ ዘለኻ እምነት ሲ ብኡ ክግረም ብኡ ከመስግን ዝገበሮ ነገር ሲ እንታይ እዩ? ኣብ ዓባይካ ነይራ፣ ብድሕሪኡ ኣብ መን? ኣብ ኣዴኻ፣ ብድሕሪኡ ድማ ናባኻ ኢልዎ። ስለዚ ሲ ዝገርሙ ስድራ ቤት እዮም እዚኦም ስድራ ቤት እዚኣቶም። ብጣዕሚ ዝገርሙ። ኣነ ከጽንዖ ከለኹስ ብጣዕሚ እየ ተገሪመ። እግዚኣብሔር ከኣ በዚ ዓይነት ጸጋ ክባርኸና ከኣ ጸልየ። I'm telling you ማለተይ ሲ ኣብ ሓደ ጀነሬሽን ጠጠው ዝብል እምነት ክህልወና የብሉን። ንሃና እምነት ክቐጽል ኣለዎ እምበር፣ ኣረ ኣሜን ዶ ክሰምዕ? ማለት ሲ እቲ ኣባና ዝተገልጸ ጸጋ ኣምላኽ ሲ ናብ ደቅና ክሓልፍ ኣለዎ እምበር፣ እቲ ኣባና ዘሎ ናይ ጸሎት ሓይሊ፣ ናይ እምነት ሓይሊ፣ ናይ ቃል ሓይሊ ሲ ናብ ደቂ ደቅና እምበር ክሓልፍ ኣለዎ። ኣብ ኢሳያስ 44 ቁጽሪ 3 I think እንታይ ኢሉ ሲ፣ መንፈሰይ ናብ ሓድግኻ በረኸተይ ድማ ናብ ዘርእኻ ከፍስስ እየ ኢሉ። እቲ ተስፋ እንታይ እዩ? መንፈሰይ ኣብ ዘርእኻ በረኸተይ ድማ ኣብ ሓድግኻ እንታይ ክገብር እየ? እግዚኣብሔር ሲ ኣባና ጥራይ ዘይኮነስ ኣብ ዘርእና ኣብ ወለዶናን ከፍስስ እዩ ኪዳን ኣትዩልና ዘሎ። ማለተይ ሲ እቲ ተቐቢልናዮ ዘለና ናይ እምነት ጊፍት ሲ ኣባና ጠጠው ዝብል ኣይኮነን። ዝቕጽል እዩ፣ ዝውስኽ እዩ፣ ዝበዝሕ እዩ። ኢየሱስ ጎይታ እዩ። እንታይ እዩ ኣብቲ ናይ ጸልማት ዓለም ከማን እኮ እቲ ናይ ጠንቆልቲ ዓለም እንዳተወራረሰ እኮ እዩ ዝኸይድ። ኣይኮነን? ሕጅስ ናህና ደኣ መንፈሳዊ ሓይልን እምነትን ደኣ ከመይ ኢሉ እንዳተወራረሰ ዘይከይድ? ክወራረስ ናይ ግድን እዩ፣ ክኸይድ ናይ ግድን እዩ። ግን ኮንዲሽን ኣለዎ። እንታይ ኣለዎ? ኮንዲሽን ኣለዎ። ስቕ ኢሉ ኣብ ጢሞቴዎስ ዝተረኽበ እምነት ኣይኮነን። ኣነ ሎሚ ሕጂ እዚ ከተሓሳስበኩም እየ ደልየ ዘለኹ። ብጣዕሚ ቅድሚ ዝኾነ ይኹን ማለተይ ሲ እቲ ኣብ ጢሞቴዎስ ዝነበረ ናይ እምነት ሓይሊ ስቕ ኢሉ በቃ ስቕ ኢሉ ዝተጋሃደስ ኣይኮነን፣ ስቕ ኢሉ ዝመፀስ ኣይኮነን። ብጣዕሚ ንሕና ከም መንፈሳዊ ከም ፋሚሊ ኣምላኽ ሎሚ ከተሓሳስበኩም ዝደሊ ሲ ስቕ ኢልና ብልምድስ ኣይንጓዓዝ። ንደቅና ሲ እቲ ኣቴንሽን ዝግብኦም ኣቴንሽን ሲ ንሃቦም። ማለት ሲ ፊውቸር ጀነሬሽን ከም ነተስእ ዘለናስ ክርድኣና ክኽእል ኣሎ። ዝመጽእ ወለዶስ ይጽበየና ከም ዘሎስ ክንርዳእ ክንክእል ኣለና። እቲ ባና ዘሎ እምነትስ ኣባና ጥራይ ኮይኑ ተደሪቱ ክተርፍሲ የብሉን። ኢሳያስ 44 ቁጽሪ 3 ከንብባ እየ እታ ቃል እቲኣ። እንታይ ኢሉ? ማይ ኣብቲ ጽሙዕ፣ ወሓይዝ ከኣ ኣብቲ ንቑጽ ከፍስስ እየ። መንፈሰይ ኣብ ዘርእኻ፣ በረኸተይ ከኣ ኣብ ሓድግኻ ከፍስሶ እየ እሞ፣ ከም ዕቦል ኣብ ጥቓ ወሓዚ ሩባ፣ ኣብ ማእከል ሳዕሪ ክበቁሉ እዮም። ርኢኻ? ሕጂ እንታይ ዝብለና ዘሎ? እቲ መንፈስ ሲ ኣብኦም ስለ ዝፈስስ፣ ኣብ ዘርእኻ ስለ ዝፈስስ፣ ኣብ ሓድግኻ ስለ ዝፈስስ ሲ፣ ካብኡ ዝተላዕለስ ንሳቶም ሲ ኣብ ድርቀት ኣይነብሩን እዮም፣ ኣብ ድንቀት ኣይወፁን እዮም፣ ኣብ ድርቀት ኣይኣትዉን እዮም። እንታይ ደኣ እዩ? ከምቲ ኣብ ማእከል ሳዕሪ፣ ኣሜን ዶ ክሰምዕ? ከምቲ ኣብ ማእከል ባሕሪ፣ ከምቲ ኣብ ማእከል ሳዕሪ እተተኽሉ ዕቦል ማለት ሲ፣ በቃ ከምዚ ልሙዓት ማለት እኮ ዝለምዑ። እግዚኣብሔር ሲ ከምኡ ዓይነት ተስፋ ይህበና ዘሎ ንዓና ማለት እዩ። ካባና ዝወፅእ ጀነሬሽን ሲ ዝለምዕ፣ ዝገዝእ፣ ዝወፅእ፣ ዝኸይድ፣ ዝጥሕስ፣ ዝወርስ፣ ዕርዲ ጸላእቲ እንዳሰባበረ፣ ናይ ኣምልኾ፣ ናይ ኣጋንንቲ ኩሉ እንዳፈራረሰ ዝጥሕስ፣ ወንጌል ዘብፅሕ ጀነሬሽን እዩ ዝመፅእ ካባና። እሱ እቲ ተስፋ ናይ እግዚኣብሔር። ኣምላኽ እዚ ተስፋ እዚ ይህብና ዘሎ። እዚ ተስፋ እዚ ከዓ ፕራክቲካሊ ኣብ ቤት ጢሞቴዎስ ጋር ኢና። ጢሞቴዎስ ሲ ካብዚ ጀነሬሽን እዚ ዝወፀ ሰብ። ሕጂ ኣብ ጢሞቴዎስ፣ ናይ ጳውሎስን ናይ ጢሞቴዎስን ምርኻብ ክንሪኦ ከሎ ሲ ዝገርም እዩ። ማለት ተገሊጽልና ኣሎ፣ እንኳዕ ከዓ ተገልጸልና። ምኽንያቱ መምሃሪና ኮይኑ። ኣብ ግብረ ሃዋርያት 16 ቁጽሪ 3፣ ካብ 1 ክሳዕ 3 ዘሎ ሓሳብ ከም ዝብለና። ግብረ ሃዋርያት ምዕራፍ 16 ካብ 1 ክሳዕ 3። ናብ ደርቤን ናብ ልስጥራን ድማ መጸ። ብዛዕባ ጳውሎስ ይዛረብ ዘሎ። እንሆ ኸዓ ጢሞቴዎስ ዝበሃል ወደ መዝሙር፣ ወዲ ሓንቲ ኣማኒት ኣይሁዳዊት ሰበይቲ፣ ኣቦኡ ግና ጽርዓዊ ኣብኡ ነበረ። ግብረ ሃዋርያት 16 ካብ ቁጽሪ 1 እየ ዘንብቦ ዘለኹ። ንዕኡቶም ኣብ ልስጥራን ኣብ ኢቆንዮምን ዘለዉ ኣሕዋቱ ጽቡቕ መስኪሮምሉ ነበሩ። ሽዑ ጳውሎስ ምስኡ ክወስዶ እንታይ ገበረ? ፈተወ። ኣቦኡ ጽርዓዊ ምዃኑ ኩላቶም ይፈልጡ ነበሩ እሞ፣ ስለቶም ኣብተን ዓድታት እቲአን ዘለዉ ኣይሁድ ከኣ ወሲዱ ገዘሮ ኢሉ። ምስኡ ኸዓ ወሲድዎ ንኣገልግሎት ማለት እዩ። ሕጂ እንታይ ፈተዎ? ምስኡ ክወስዶስ ፈተዎ። ንምንታይ ምስኡ ክወስዶ? እዚ ወዲ እዚ ኣብ ቤት እንዳ ኣማኒ ተኾስኪሱ ዝዓበየ ብቑዕ ወደ መዝሙር እዩ ነይሩ። ካብ እቲ እምነት ከዓ ካብ ዓባዩ ዝመፀ እምነት እዩ። ስለዚ ኣብ ቤት እዚኣቶም ሰባት እዚኣቶም ኣብዚ እንዳ ሎኤስ እንታይ ማለት እዩ? ቃል እግዚኣብሔር ሲ በቃ ዝገዝኣሉ ቤት እዩ ነይሩ ማለት እዩ። ሎሚ ኣብ ቤትና ቃል እግዚኣብሔር እንድሕር ገዚኡ፣ ንሕናን ደቅናን ንወለዶ ዝተርፉ ሰባት ኮይና ኢና ንወፅእ። ሕጂ ብልማድ ኣይኮነን ማለት ሲ በጋጣሚ ወደ መዝሙር ኮይኑ ዝመፀ ኣይኮነን። ጢሞቴዎስ ተማሂሩ እዩ፣ ኣብ ቤቱ ተማሂሩ ተኾስኪሱ ብእምነት ዓብዩ። ስለዚ ድማ እታ እምነት እቲኣ ካብ ኣዲኡ ሽዑ ካብ ዓባዩ ናብ ኣዲኡ እንዳተወራረሰ ናብኡ መፂኡ። ጳውሎስ ክረኽቦ ከሎስ እዚ ሰብ ሬዲ ወደ መዝሙር እዩ ነይሩ። በቃ ሬዲ ዝተዳለወ፣ ነፍሱ ዝቐበፀ ሓያል ናይ እምነት ሰብ ኮይኑ ይረኺብዎ። ስለዚ እንታይ ማለት እዩ? ናይ ነፍሲ ወከፍና ሓላፍነት ብስጋ ደቅና ዝኾኑ፣ ብመንፈሳውነት ደቅና ዝኾኑ ሰባት ሲ ከነዳልዎም ክንክእል ኣለና፣ ክንትስእ ክንክእል ኣለና። ናይ ኩላህና ሓላፍነት እዩ። ምኽንያቱ እቲ ተቐቢልናዮ ዘለና እምነት መንፈሳዊ እምነት ስለ ዝኾነ፣ ዝሰርሕ እምነት ስለ ዝኾነ፣ ዝገዝእ እምነት ስለ ዝኾነ፣ ዝፍውስ እምነት ስለ ዝኾነ። ሕጂ እታ ፕራክቲካሊ ኣብታ ኣብ ጢሞቴዎስ፣ ካልኣይ ጢሞቴዎስ ምዕራፍ 3 14 15 ብኸመይ እዮም እዞም ሰባት እዚኣቶም ከመይ ገይሮም ኣዕብዮሞ? ኣብ ቤት እንዳ ዓባዩን ኣዲኡንሲ ብኸመይ ዓብዩ? ብኸመይ ኣብ እምነት ተሰሪቱ? ብኸመይ ሲ እታ እምነት እቲኣ ኣብኡ መፅያ ኢልና እንድሕር ክንሓትት ተኮይና ኣብዚ ኣላና ጥቓልቲ። ካልኣይ ጢሞቴዎስ ሳልሳይ ምዕራፍ ቁፅሪ 14ን 15። ሃሌሉያ። ኣለና ዶ ብሓንሳብ? ካልኣይ ጢሞቴዎስ ምዕራፍ 3 ካብ 14ን 15። ረእይዋ፣ ረእይዋ ሕጂ። ንስኻ ግና ካብ እንመን ከም ተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ፣ ንጢሞቴዎስ እዩ ዝብሎ ዘሎ፣ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ ተምሃርካዮ እተረዳእካዮ እንታይ ግበር? ጽናዕ። ብኻልእ ኣባህላ እዚ ሰብ እዚ ካብ ብንእስነቱ ጀሚሩስ ጽሑፋት ቃል ኣምላኽ ዝተማሂሩ እዩ ማለት እዩ። እምበር ብዕድል በጋጣሚ ዝመጸ ነገር ኣይኮነን። ካብ ብንእስነቱ፣ ካብ ቁልዕነቱ ተኾስኲስ እዩ። ስለዚ እቲ እምነት እቲ ካብ ዓባዩ ናብ ኣዲኡ ዝሓለፈ ብኸመይ እንድሕር ተልና፣ ብምምሃር ቃል እግዚኣብሔር በተምሃርካዮ። ካበይ? ካብ ቁልዕነትካ ጀሚርካ። ካብ ቁልዕነቱ ትሒዙስ እዚ ናይ እምነት ቃልሲ እንታይ ኮይኑ እዩ? ተመሊኡ እዩ። ስለዚ ድማ ብቑዕ ወደ መዝሙር ነይሩ። ናይ ንግሆ ደጊመ ብሎም ነይሩ። ጳውሎስ መጺኡስ ስለ ኣይሁድ ክግዘር ኣለዎ፣ ምእንቲ ኣይሁድ፣ ምኽንያቱ መዐንቀፊ ከይከውን ነቲ ኣገልግሎት ኢሉስ ክትግዘር ኣለካ ምስ በሎስ ኣርጊኡ ከማን ኣይገበረን። What kind of disciple? ማለት ሲ ሕሰብዎ እሞ መጺኡስ ምእንቲ ኣይሁድ መዐንቀፊ ንኸይከውን እዩ ክግዘር ኣለዎ ዝብል ዘሎ። እዚ ሰብ እዚ ግን he was willing፣ ፍቓደኛ ኮይኑ። ምኽንያቱ ወደ መዝሙር ማለት ፍቓዱስ ንጎይትኡ ዝሸጠ ማለት እዩ። ኣብ መወዳእታ እሱ እዩ ነቲ ጎይታ ዝብለካ ምግባር ማለት እዩ። ግን ስቲል ኣግሪ ገይሩ። ሕጂ ጳውሎስ ዝፈትዎ ሲ እቲ ኣብኡ ዘሎ ናይ እምነት መንፈስ ስለ ዝረኣየ፣ ተኾስኪሱ ኸዓ ስለ ዝዓበየ፣ ብቓል ኣምላኽ፣ ብቓል ኣምላኽ፣ ብቓል ኣምላኽ ተኾስኪሱ እንታይ ስለ ዝገበረ? ስለ ዝዓበየ። ስለዚ ሎሚ ብቓል ኣምላኽ ዘይኮስኮስናዮ እምነት ጽባሕ ንግሆ ሲ ለውጢ ከምጽእ ኣይክእል። በጋጣሚ ዝመጽእ ለውጢ የለን። ሎሚ ግዜኻ ከፊልካ፣ ዋጋ ከፊልካ፣ ዘይትደልዮ ገጽ ኣምላኽ፣ ዘይተንብቦ ቃል ኣምላኽ፣ ዘይትጽዕረሉ ነገር ሲ ኣባኻ ይኹን ኣብ ደቅኻ ይኹን ክወጽእ ኣይክእልን እዩ እቲ እምነት። እቲ እምነት ናይቲ ዋጋ እምነት ሲ ዋጋ ምኽፋል ንቓል ኣምላኽ ማለት ንቓል ኣምላኽ ኣብዛ ንሪኣ ዘለና ሲ ኣብ ቃል እግዚኣብሔር ፍጹም ዝኾነ ኮምፕሊት ዴዲኬሽን እዛ ቤት እዚኣ ስለ ዝነበራ ንጀነሬሽን ዝኸውን በረኸት ገዲፎምልና ማለት እዩ። እዚ ጽሑፍ ዝተጻሕፈ እኮ እሱ ስለ ዝተሰ እኮ ብዛዕባ ጢሞቴዎስ ዝተጻሕፈ እኮ ጢሞቴዎስ ስለ ዝነበረ እግዚኣብሔር ንበረኸት ግበረና። ካልኣይ ድማ ዝተዳለወ ናይ እምነት ወደ መዝሙር ስለ ዝነበረ ድማ ከም ጳውሎስ ዝበለ ዘይድገም ዓይነት ሰብ ከዓ እግዚኣብሔር ኣራኺቡ። እምነትኩም ንቕድሚት ምስ ዘቐጽል ሰብ ጥራይ የራኽብኩም እግዚኣብሔር። ኣሜን። በቃ ንቕድሚት ጥራይ ዘቐጽለኩም ሰብ ጥራይ የራኽብኩም እግዚኣብሔር። ንድሕሪት ዘይጎተኩም፣ ንቕድሚት ጥራይ፣ ብእምነትኩም ሲ ንቕድሚት ጥራይ ዘሰጉመኩም። ርኢኹም ዶ? ምስ ጳውሎስ ምስ ተራኸበ እኮ ታሪኹ እኮ እዩ ተለዊጡ። He became an apostle። በቃ መዓይቲ ናይቲ ንጉስ ኮይኑ ማለት እዩ። ሕጂ እንታይ መስለኩም? ኩሉ ግዜ ብእምነት እንዳተዳለኻ ኣብ ግልኻ ተጥፍኦ ግዜ ዌስት ኣይኮነን፣ ክሳራስ ኣይኮነን። ኩሉ ግዜ ብግልኻ ተጥፍኦ ናይ እምነት ህይወት፣ ኣብ ቤትካ ትስርቶ፣ ኣብ ሓዳርካ ትስርቶ፣ ኣብ ገዛኻ ትስርቶ ሲ ንጽባሕ ንግሆስ ኦፖርቹኒቲ እዩ፣ ዓቢ ዕድል እዩ። ማለት ሲ ግዜናስ ብኻልእ መገዲ ነገር ክጠፍእስ ኣይንግደፎ። እንታይ ይረድኣና፣ እንታይ ኣይረድኣና፣ ጀነሬሽን ኢና ነተስእ ዘለና። እንታይ ዓይነት ጀነሬሽን እዩ ግን ናባና እዩ ዝግደፍ። እንታይ ዓይነት ወለዶ ነተስእ ኣለና ግን ንዓና እዩ ዝግደፍ። እንታይ ኢንቨስት ንገብር ኣለና እዩ ትሕቶ። ሕጂ ርኢኻ ንጢሞቴዎስ ዋጋ ስለ ዝኸፈሉሉ እቶም ስድርኡ ናይ እምነት ቃል እንዳምሃሩ፣ እንዳምሃሩ፣ እንዳምሃሩ ስለ ዘዕበይዎ ምስ ጳውሎስ ክሰማማዕ ሽግር ኣይነበሮ። ምኽንያቱ ምስ ጳውሎስ ክሰማማዕ ተኾንካ ቀዳማይ ነገር ቋንቋኻ ናይ እምነት ክኸውን ኣለዎ። ኣይኮነን ኣይሰምዓካን። ስለዚ ንኣምን ንዛረብ ኣለና እዩ። እዚ መንፈስ እምነት እዚ ካብ ዝህልወና ስለዚ ንኣምን ስለዚ ንዛረብ ኣለና። ጳውሎስ ከምኡ ዓይነት ሰብ እዩ ነይሩ። ሕጂ ነዚ ሰብ እዚ ክፈትዎ ዝገበረ ነገር እታ ኣብኡ ዝነበረት ካብ ዓባዩ ዝመጸት እምነት እያ። ሓንቲ ነገር ክነግረኩም፣ ኣብ ውሽጥኹም እዚ እምነት እዚ ኣሎ። ምኹስኳስ ጥራይ ዘድልዮ። ምኹስኳስ፣ ምዕባይ፣ ምህናጽ፣ ምዕያይ፣ ብቓል እግዚኣብሔር ምትሳእ ጥራይ ዘድልዮ። ኣባይ በሉ እስከ። ልግሚ ዘይብላ ዓባይ እምነት ኣላ። ኣሜን ዶ ክሰምዕ? ኣባና እዛ ልግሚ ዘይብላ ብክርስቶስ የሱስ ዝኾነት ልግሚ ዘይብላ እምነት ኣላ። እዚኣ ምኹስኳስ ጥራይ ተድልያ። ስለዚ ስለዚኣ እዩ ጳውሎስ ኣቐዲሙ እንታይ ዝገብር ዘሎ? ዘመስግን ዘሎ። እግዚኣብሔር ይባረኽ። ሓደ ነገር ከነስተውዕሎ ዝግብኣና ነገር እንታይ መስለኩም? መጽሓፍ ቅዱስ ክዛረብ ከሎ፣ ብዛዕባ እምነት ናህና ጴጥሮስ ኣብ ቀዳማይ መልእኽቱ እንታይ ኢሉ ኣብቲ ክጅምር ከሎ፣ ምሳናስ ማዕረ ዝኽብረታ እምነት እተመቕሉ ኢሉስ ይጅምር ከዓ እሱ ከዓ። ንሕና ሲ እቲ ዝተማቐልናዮ እምነት ሲ ማዕረ ክብርቲ ዓባይ እምነት እያ ተቐቢልና። ሕጂ ጴጥሮስ ንስኻትኩም ኣነ ስፔሻል ስለ ዝኾንኩ፣ ኣነ ሃዋርያ ስለ ዝኾንኩ፣ ካብቶም 12 ስለ ዝኾንኩ ዝተፈለየ እምነት ኣለኒ ኢሉ እኮ ንዛረብ ዘሎ። ኖ፣ ማዕረይሲ እምነት ኣለኩም ብሎም ኣሎ። ብማዕረኻ ተመቒልኩም ኣለኹም። ሕጂ እቲ ኣባና ዘሎ ናይ እምነት መንፈስ ወይ ድማ እቲ ኣባና ዘሎ ናይ እምነት ህያብሲ፣ እቲ ብጎይታ የሱስ ክርስቶስ ኣሚንናሉ ደው ኢልና ዘለና እምነትሲ ማዕረይ። እቲ ፍልልይ ኣብ ምንታይ? ኣብ ዴቨሎፕመንት፣ ኣብ ምዕባይ። በቃ እሱ እዩ እቲ ፍልልይ። ትዕቢኻዮ ትወፅእ፣ ኣይዕበኻዮን ከዓ ዶርማንት ኮይኑ ኣብኡ ኮፍ ኢሉ ሰርፍ ማለት እዩ። ካብዚ እምነት እዚ ወፃእኻ ህይወት የለን። እግረ መገዲ ብጎይታ የሱስ ክርስቶስ ዘይኣመንኩም እንተለኹም፣ ካብዚ እምነት እዚ ወፃኢ ህይወት የለን። ህይወት ብክርስቶስ ጥራይ፣ ህይወት ብእምነት ክርስቶስ ጥራይ። ዋላ እኳ ካብ ብንእስነቱ ኣትሒዙ እቲ ፅሑፋት እንዳተማሃረ እኳ ይዕበ፣ ኣብኣ ግን እንታይ ትብል ኣላ? ብእምነት ጎይታና የሱስ ክርስቶስ። እቲ ቃል ንባዕሉ ዝሰርሕስ ብእምነት ጎይታ የሱስ ክርስቶስ እዩ። እቲ ተንብቦ ፅሑፍሲ ዝሰርሕ ወይ ኣብ ህይወትካ ህይወት ዘምፅእሲ ብእምነት ጎይታ የሱስ ክርስቶስ እዩ። ምኽንያቱ መልእኽቲ ናይቲ ቃል ንባዕሉስ ብዛዕባ ጎይታ የሱስ ክርስቶስ ስለ ዝኾነ። ኩሉ ፅሑፍ እንድሕሪ ብዛዕባ ክርስቶስ ዘርእየካ ተኾይኑ እምነት የምፃልካ። ጎይታ ባረኩም። "We would like to see Jesus" ዝብል፣ that's it። እዚዩ እቲ መልእኽቲ። እቲ መልእኽቲ ናተይሲ እንድሕሪ ንጎይታ የሱስ ክርስቶስ ዘየርኢ ተኾይኑ እምነት ኣየምፅን። ናይ ጢሞቴዎስ እምነት እምነት ኮይና ዝወፀትሲ ቃል እግዚኣብሔር ብዛዕባ ክርስቶስ የሱስ ስለ ዝተምሃረ። ስለዚ ካብ መፅሓፍ ቅዱስ ንርእስና፣ ንህይወትና፣ ንናብራና፣ ንኹሉ ነገርና እንድሕሪ ቃል እግዚኣብሔር ተተማሂርና፣ ብዛዕባ ክርስቶስ እንዳፈለጥና፣ እንዳዓበና፣ እንዳተገልፀልና እንድሕር ከይድና፣ እቲ እምነትና ድማ ብኡ መጠን እንዳዓበየ ዝመፅእ። ብኡ መጠን እንዳዓበየ ተመፂኡ ድማ ብኡ መጠን ድማ ፅልዋና ድማ እንዳዓበየ ይኸይድ ማለት እዩ። ሓንቲ ነገር ካብ ኣእምሮና ክትጠፍእ ዘለዋ ግን ዝተፈላለየ ዓቐን እምነት ኣይተዋሃብና። እታ እምነት ሓንቲ እያ። ብክርስቶስ ዝተቐበልናዮ እምነትሲ ማዕረ እምነት ኢና ተቐቢሉ። ኩሉ ብጎይታ የሱስ ክርስቶስ ዝኣመነ ሰብሲ ማዕረ እምነት እዩ ተቐቢሉ። ስለዚ ጴጥሮስ እንታይ ኢልና? ማዕረ ዝኽብረታ እምነት ተቐቢልኩም ዘለኹም፣ ተማቒልኩም ዘለኹም ኢልና። ትፈልጡ ዲኹም? ኣብርሃምሲ እግዚኣብሔር ኢለ፣ ኣብርሃም ንእግዚኣብሔርሲ እቲ ቀንዲ ናብ ሽግር ዝነበሮሲ ንይስሐቅ ምሃብ ኣይኮን። እቲ ዋና ነገርሲ ብእምነትሲ ከመይ ገይሩ ንኣብርሃም የዕብዮ እዩ እቲ ዋና ነገር። ኣብ እምነት ንኽኣቱ እዩ ግዜ ወሲዱሉ እምበር እግዚኣብሔር ደኣ እሞ እግዚኣብሔር እንዲ። እግዚኣብሔር እኮ ይኹን ምስ በለ እኮ ሰማይን ምድርን ፈጢሩ። ዋላ ሓንቲ እኮ ኣይኮነን ንኣምላኽ። ግን እቲ ቀንዲ መሴጅ እንታይ እዩ? ንኣብርሃም ኣብቲ ንወለዶ ዝኸውን ናይ እምነት መንፈስ ከእትወሉ ይደሊ። ኣብ መወዳእታ ኸ ኮይና ኸ ኣብ ቅድሚ እቲ ዝኣመኖ ንምዉታቱን ዘተስኦም ነቲ ዘየሎን ከም ህልው ዝጽውዕ ኣምላኽ ኢልዎ። ኣብ መወዳእታ ሲ ኣብርሃም ሲ እግዚኣብሔር ሲ ኩሉ ከም ዝኽእል፣ ንምዉታት ከተስእ ከም ዝኽእል፣ ነቲ ዘየሎ ማለት ነቲ ዝሃቦ ተስፋ ከይተረፈ ብዛዕባ ይስሐቅ ዘይኮነስ ብዛዕባ እቲ ዝመጽእ ወለዶታት ከይተረፈ ሲ ናብ ኣብርሃም ከም ዘምጽኦስ ኣሚኑ። እንታይ ማለት እዩ? ብኻልእ ኣበሃህላ ኣብርሃም ሲ ፍጹም ንኣምላኽ ምእማን ኮይኑሉ ማለት እዩ። ኣብኡ ምስ ኣተኻ ፈጺሙ ባክስላይድ ኣይገበርን። ኣሜን። That's it። እንሀለ ስጋ ሕጂ ኸ ብክርስቶስ የሱስ ዘርኢ ኣብርሃም ኢኹም ድኢልና? እሱ እኮ እቲ ኣባኻ ሎሚ ተዓየሉ ተቐቢልካዮ ዘለኻ እምነት ክሳዕ ክንድኡ ፖቴንሻል ዘለዎ እዩ እየ ዝብል ዘለኹ። ኣብ መወዳእታ ኣብርሃም እንታይ ኢሉ? ኣብ ሮሜ ምዕራፍ 4 ዘሎ ሓሳብ ይዛረብ ዘለኹ። እንታይ ኢሉ? ንኣምላኽ ክእለት ከም ዘሎ ኣጸቢቑ ተረድአ። ንኣምላኽ ክብሪ እናሃበ ንምእማን ኣይደኸመን። ንኣምላኽ ክብሪ እናሃበ ሲ ንምእማን እንታይ ገበረ? ኣይደኸመን። ንምንታይ? ክገብራ ከም ዝኽእል ሲ ብዛዕባ ክእለት ኣምላኽ ሲ ኣጸቢቑ ተረዲኡ ነበር። ኣጸቢቑ ይረዳእኩም ሎም። ኣብ ክእለት ኣምላኽ ይረዳእኩም ሎም። ኣሕዋተይ፣ እግዚኣብሔር ምሳና እዩ። እግዚኣብሔር ህላውነቱ ኣይተቐየረን። እግዚኣብሔር ኣብ ወለዶታት ተቐይሩ ኣይፈልጥን እዩ፣ ኣይክቕየርን ድማ እዩ። ብእምነት ጥራይ ናትና ንግበሮ እቲ በረኸትን ተስፋታት። ስለዚ ጳውሎስ ኣብዛ ምዕራፍ እዚኣ በታ ተስፋ ህይወት እግዚኣብሔር ከም ዝጸውዖ ኣብ ጥቕሲ 1 ተዛሪቡ፣ ኣብ ጥቕሲ 3ን 5ን ብዛዕባ እታ ልግሚ ዘይብላ እምነት ብምንኣድ እዩ ጀሚርዎ ማለት እዩ። ብድሕሪኡ ሽዑ ኢልዎ፣ በዚ ምኽንያት እዚ ኢሉ፣ 6ን 7ን፣ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት እንታይ ገበረና? ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ ኢሉ። እንታይ ማለት እዩ? ዝኾነ ጎይታ ተቐቢሉ ኣብዛ እምነት እዚኣ ዘሎ ሰብሲ ይብለና ኣሎ። ኣብኡ ዘሎ እግዚኣብሔር ዝሃበና ህያብሲ መንፈስ ፍርሃት ዘይኮነስ ካልእ ህያባት ከም ዝሃበና ይነግረና ኣሎ። እንታይ? መንፈስ ፍቕሪ፣ መንፈስ ሓይሊ፣ መንፈስ ቅጽዓት ኢልዎ፣ which is sound mind ማለት እዩ። ሕጂ ብጎይታ የሱስ ክርስቶስ ኣሚንካ ዝተቐበልካ ሰብ ኩላህና ኣብ ውሽጥና እግዚኣብሔር ዝሃበና ፖቴንሻል እንታይ እንድሕር ተልና፣ እዚ ንብሎ ዘለና ሓይሊ እስከ በሉ ምሳይ፣ ፍቕሪ ይበሉ፣ ቅጽዓት ከዓ፣ which is ጥዑይ ኣእምሮ ማለት እዩ፣ ወይ ከዓ ጥበብ ክንብሎ ንኽእል ኢና። እና ኩላህና ሲ እቶም ብክርስቶስ የሱስ ተቐቢልና ኣብዚ ህይወት ኣብዚ እምነት ዝኣተና ሰባት ሲ እዚ መንፈስ እዚ እዩ ኣባና ዘሎ። መንፈስ ፍርሃት ኣይኮነን እግዚኣብሔር ሂብና። መንፈስ ፍርሃት ድማ ስለ ዘይሃበና ድማ እግዚኣብሔር ኣብ ክንድኡ መንፈስ ሓይልን መንፈስ ፍቕርን መንፈስ ቅጽዓትን ሂቡ እንታይ ኢልና ሽዑ? ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሐድሶ ኸዓ እንታይ ገብረካ ኣለኹ? ይዘክሮ። ነቲ ኣብ ውሽጥኻ ዘሎ ውህበት ኣምላኽሲ እንታይ ግበሮ እዩ ዝብል ዘሎ? ኣንቀሳቕሶ። ስለ ዘየለ ኣይኮነን ኣብ ውሽጥና እቲ ሓይሊ ወይ ድማ እቲ ፍቕሪ ወይ ከዓ እቲ ጥበብ። እንታይ ደኣ እዩ ዝደሊ? ምንቅስቓስ ይደሊ። ነቲ ባኻ ዘሎ ውህበት ኣምላኽሲ ክትሕድሶ እንታይ ገብረካ ኣለኹ? የዘክረካ ኣለኹ። ንምንታይ ዘዘክረና? ኣባና ስለ ዘሎ። ኣባና እንተ ዘይህሉ ነይሩ ምዝካር ኣይመድልዮን ነይሩ። ግን እንታይ ዝብለና ዘሎ? እቲ ጸጋ ኣብ ውሽጥኻ ኣሎ፣ እቲ ቃል ኣብ ውሽጥኻ ኣሎ፣ እቲ ሓይሊ ኣብ ውሽጥኻ ኣሎ፣ እቲ እምነት ኣብ ውሽጥኻ ኣሎ። ኣንቀሳቕሶ እዩ ዝብለና ዘሎ። ሕጂ እታ ክትሕድሶ ትብል ኣጸቢቕኩም እንድሕሪ እቲ ትርጉሙ እንድሕሪ ዲፕሊ እንድሕሪ ርኢኹሞ፣ ምስ ካልእ ጽሑፋት ዝተተሓሓዘት እያ። ንምንታይ መስለኩም? እቲ ውህበት ኣምላኽ ክትሕድሶ እዝክረካ ኣለኹ ክብለና ከሎ፣ ዋና ቀንዲ ነጥቢ፣ ብፍላይ እዞም ንሕና ከም ህዝቢ ካብ ሃገር ናብ ሃገር እንዳተንቀሳቐስና ኣብ ብዙሕ ቦታ እንዳኸድና ስለ ዝመጻና፣ ብዙሕ ግዜ ህይወትና ካብ ሓደ ቦታ ናብ ሓደ ቦታ፣ ሕጂ ከይተረድኣና ኣብ ሓደ ቦታ ኮፍ ንብል ምሽ፣ ሽዑ እስከ ክሳዕ ዘርክበሉ፣ ድሓን ቁሩብ ክጸንሕ፣ ቁሩብ ኮፍ ክብል ድሓን እንዳበልና፣ እቲ ኣብ ውሽጥና ዘሎ ጸጋ ከይተረድኣና ነወንዝፎ። ኣብ ኣገልግሎት ንተርፍ፣ ኣብ ጸሎት ንዝሕትል፣ ኣብ ቃል ኣምላኽ ከምኡ። ሕጂ እዚ ከምዚ ዓይነት ሲቹዌሽን፣ ከምዚ ዓይነት ኩነታት ከይተረድኣካ ናብ ምንታይ የእትወካ? ናብ ምዝሓል የእትወካ። እቲ ኣብ ውሽጥኻ ዘሎ ጸጋሲ ኮፍ ብል። ሓንሳእ ኸ ኮፍ ክብል ተጀሚሩ ኸ ንኽተንቀሳቐሶ ኸ it takes you a lot of price ማለት እዩ። ብዙሕ ዋጋ እዩ ዘኽፍለካ። ሕጂ ሎሚ ሓደ ነገር ክትውስኑ ዝደልየኩም ዘለኹ፣ ኣምላኽ በትን በትን ኣብ ውሽጥኹም ጸጋ ኣቐሚጡ ኣሎ። ኣምላኽ በትን በትን ኣብ ውሽጥኹም ሓይሊ ኣቐሚጡ ኣሎ። ኣምላኽ በትን በትን ኣብ ውሽጥኹም ቅብኣት ኣቐሚጡ ኣሎ። ካባኹም ንደልዮ፣ ካባኹም ዝደልዮ፣ ቃል እግዚኣብሔር ዝደልዮ፣ መንፈስ ኣምላኽ ዝደልዮ፣ ክተንቀሳቐስዎ፣ ክትሐድስዎ። ሓድሶ፣ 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 ኣተስኣዮ። እስከ ኣብ ጎንኹም ዘሎ ሓድሶ በሉ። ኣባኻ በልዎ። ክቡር ዝኾነ ናይ እግዚኣብሔር መንፈስ፣ ናይ እግዚኣብሔር ጸጋ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር እምነት ስለ ዘሎ፣ ነቲ ውሽጥኻ ዘሎ ጸጋ ኣተሳስኣዮ። ምናልባት ልዕሊ 100 ክኸውን ይኽእል ተሎ ቁጽሪ፣ ኣብ ማእከልና ሕጂ ናይ ፈውሲ ጸጋ ዘለዎም ሰባት ኣለዉ። ሕጂ እኮ እየ ዝብለኩም ዘሎ፣ ግን ኮፍ ኢሉ ኣሎ። ዋይ? ስለ ዘየንቀሳቐስዎ። ሕጂ እቲ ፍልልይ ምንቅስቓስ እዩ። ኣብ ማእከልና ብብዙሕ ከገልግሉ ዝኽእሉ ሰባት ኣለዉ። እንድሕር ሒዝካዮ ኮፍ ተልካ ግን ኣይንቀሳቐስን። ብዛዕባ ህይወት ክንዛረብ ከለና ሲ እቲ ኣብ ክርስቶስ ኢየሱስ ዘሎ ምልኣት ህይወት ዝቐሊል ህይወት ኣይኮንናን ተቐቢልና ዘለና። We are not ordinary። ንግሆ ከምኡ ብል ነይረ፣ ተራ ሰባት ኣይኮንናን። ተራ ሰብ ኣይኮንካን። ንስኻስ ተራ ሰብ ኣይኮንካን እብል ኣሎ። ምኽንያቱ ክንድዚ ዝኣክል ውህበት ኣብ ውሽጥኻ እንድሕር ተሎሲ እንታይ ዓይነት ሰብ ኢኻ ማለት እዩ? ግን እንታይ ይደሊ? ምንቅስቓስ ይደሊ። ዘየንቀሳቐስካዮ ጸጋ ክሰርሕ ኣይክእል። እቶም ትጽሕፉ ዘየንቀሳቐስካዮ፣ ኣብ ውሽጥኻ ዘየንቀሳቐስካዮ ጸጋስ ክሰርሕ ኣይክእል። ተዘየንቀሳቒስካስ ክሰርሕ ኣይክእል። ኣብ ዘመነይ ኣነ ርእየ ኣይፈልጥን እየ። ደፊኡ ዝሰርሐ ጸጋ ርእየ ኣይፈልጥን። ኩሉ ኣብ ውሽጢ ሰብ ዝሰርሕ ጸጋ እሶም ባዕሎም ስለ ዘንቀሳቐስዎ፣ ስለ ዝሰርሑሉ እዮም። ዓብዪ ዝኾነ ሓይሊ ኣምላኽ ተቐቢልና ኣሕዋተይ ስቕ ኣይንበል። ነንቀሳቕሶ፣ ንሓድሶ። ንጢሞቴዎስ ከምኡ ኢሉ ዝዛረቦ ዘሎ ንምንታይ ከም ዝኾነ ትፈልጡ? ጳውሎስ ዝነበሮ ናይ ዳይመንሽን ግሬስ ማለት እዩ። ኣብኡ ከም ዝሓለፈ ፈልጥ እዩ። ሃዋርያዊ ዝኾነ ግሬስ ማለተይሲ ኣብ ግብረ ሃዋርያት እንታይ ኢሉ? እዚኦም ከዓ ንዓለም ዝገላበጡኻ ናብዚ ከዓ መፂ። ንዓለም ዝገላብጥ ስፒሪት እዩ ኣባኻ ዘሎ እዩ ዝብሎ ዘሎ። ከምኡ ሒዝካ ኮፍ ኢልካ ክትድቅስ ኣይግባኣካን እዩ ዝብሎ ዘሎ። ይፍለጥ እያ፣ እቲ ፍረ ይፍለጥ እዩ። ስለ ነሪኦ ማለት እዩ፣ ስለ ዝረአ፣ ስለ ዝስማዕ። ሰማዕኹልኩም ምሽ ኢልዎም ባዕሉ ጳውሎስ ይሰምዕ እዩ። ብዛዕባኦም ደሃዮም ይሰምዕ፣ ኣገልግሎቶም ይሰምዕ፣ ፍሪኦም ይሰምዕ እዩ። ስለዚ የሕዋተይ ዘበንና ኣምላኽ ዝሃበና ዕድልን ግዜን ክንጥቀመሉ ስለ ዝግብኣና ኣምላኽ ድማ ከምዚ ዓይነት ቃል እዩ ዝዛረበና። ኣባና ዘሎ ጸጋሲ ንሓድሶ፣ ነተሳስዓዮ። ዋላ ኣብ ኣምፕሊፋይድ ተሪኢኹሞ፣ ዋላ ኣብቲ ናይ ግሪክ እውን ከይድኩም እቲ ትርጉም ተሪኢኹሞ፣ ነቲ ኣብ ውሽጥኻ ዘሎ ጸጋስ ኣቀጻጽሎ ኸኣ ይብል። ኣይገርምኩም? ነቲ ኣባኻ ዘሎ ጸጋስ እንታይ ግበሮ? ኣቀጻጽሎ። ብሽም የሱስ ኣብ ውሽጥኹም ዘሎ ጸጋ ይቀጻጸል። ኣብ ውሽጥኹም ዘሎ እምነት ይቀጻጸል። ኣብ ውሽጥኹም ዘሎ ናይ ጸሎት ሓይሊ ይቀጻጸል እብል ኣለኹ። በኢየሱስ ስም ይቀጻጸል እብል ኣለኹ። እስከ እዳውኩም ዘርግሑ። እስከ ጸልዩ፣ ንሓንቲ ደቂቕ ጸልዩ። ማጋላባ ሶፕሮጆሎ ቦዶል። እቲ ባይ ዘሎ ጸጋ ይቀጻጸል። እቲ ባይ ዘሎ ሓይሊ ይቀጻጸል። በኢየሱስ ክርስቶስ ያው ስም እቲ ኣባይ ዘሎ ፍቕሪ ኣምላኽ ይቀጻጸል። ታሪኽ ኮይኑ ኣይሕለፍ። ተቐሚጡ ጥራይ ኣይሕለፍ። ብሽም የሱስ ክርስቶስ ኣብ ህይወተይ ይንቀሳቐስ፣ ኣብ ህይወተይ ይስራሕ፣ ኣብ ህይወተይ ብኣይ ይገለጽ፣ ንብዙሓት ድማ ንበረኸት ይኹን። ብሽም የሱስ ክርስቶስ ያው ስም እግዚኣብሔር ኣብ ውሽጠይ ዘቐመጥካዮ ጸጋ ዘበለ ኩሉ የቀጻጸል፣ ይቀጻጸል፣ ይቀጻጸል፣ ይቀጻጸል እብል ኣለኹ። ኣሜን። ክብሪ ንጎይታ ይኹን። ብስእላዊ መገዲ ከርእየኩም ኣብ ሃጌ ምዕራፍ 1፣ ኣብ ትንቢተ ሃጌ ከርእየኩም ብስእላዊ መገዲ። ኣብኡ ጽቡቕ ዝኾነ ቃል ኣለና ብዛዕባኡ ዝነግረና ማለት እዩ። ኣብ ትንቢተ ሃጌ ምዕራፍ 1 እንታይ ይብል? ምዕራፍ 1 ካብ ቁጽሪ 14 ክሳብ 15። ምዕራፍ 1 ካብ ቁጽሪ 14 ክሳብ 15። እንታይ ይብል? እግዚኣብሔር ከኣ ንመንፈስ ዘሩባቤል ወዲ ሰላታኤል ምስሌነ ይሁዳን ንመንፈስ ኢያሱ ወዲ ይሆጻዳቅ ሊቀ ካህናት ንመንፈስ ኩሎም እቶም ዝተረፉ ህዝብን ኣንቅሖ። ንሳቶም ከኣ በታ ካልኣይቲ መዓልቲ ንጉስ ዳርዮስ ብሳድሰይቲ ወርሒ፣ ካብታ ወርሒ ድማ ብመበል 24 መዓልቲ መጹ። ኣብ ቤት እግዚኣብሔር ጎይታ ሰራዊት ኣምላኾም ከኣ ይሰርሑ ነበሩ። ስለዚ እንታይ ማለት እዩ? እዞም ሰባት እዚኣቶም ልክዕ ልቦም ምስ ነቕሐ፣ እቲ ኣብ ውሽጦም ዘሎ ሓይሊ ምስ ተሓደሰሲ፣ ትኽ ኢሎም ናበይ እዮም ኣትዮም? ናብ ስራሕ እዮም ኣትዮም። ስለዚ እቲ ኣባኻ ዘሎ ናይ እግዚኣብሔር፣ እገርመኩም ከኣሲ ኣብ ምዕራፍ 2 ክትርእይዎ ከለኹም ከኣ፣ እሳቶም ልክዕ ልቦም ምስ ተሓደሰ፣ እታ ኣንቅሖ ትብል ኣብቲ ናይ እንግሊሽ እንድሕር ተሪኢኹም፣ ሴም ቃላት እዩ፣ ሴም ትርጉም። ሓደሶ ዝብል ንውሽጦምሲ ስቲር ኣፕ ገይሩ ኣተሲእዎ፣ ኣነቓቕሕዎ፣ ኣተሲእዎ ማለት። ሕጂ እቲ ዝመጸ መልእኽቲ ነቶም ህዝቢ ምስ ኣተስኦምሲ፣ ትኽ ኢሎም ናበይ እዮም ኣትዮም? ናብ ስራሕ እዮም። ናብ ስራሕ ምስ ኣተውኸ እንታይ ኮይኑ? እግዚኣብሔር ከኣ ነገስታት ክገላበጥ ጀሚሩ። ሊትራል እኮ እግዚኣብሔርሲ ብሩር ናተይ፣ ወርቂ ናተይ፣ ኣነ ነዛ ቤት እዚኣ ኩሉ ከምፅኦ እየ፣ ክገላብጥ እየ፣ ከነቓንቕ እየ ኢሉስ እግዚኣብሔር ከዓ ምስኦም ጀሚሩ። ኣረ ኣሜን ዶ ክሰምዕ? ከነግረኩም፣ ውሽጥኹም ክተተስእዎ፣ እቲ ኣባኹም ዘሎ ጸጋ ከተንቀሳቕስዎ ክትጅምሩ ከለኹም እግዚኣብሔር ከዓ ምሳኻ እዩ ዝንቀሳቐስ። ምኽንያቱ እቲ ኣባኻ ዘቐመጦ ጸጋ ንስራሕ ስለ ዝኾነ፣ እንድሕር ክትሰርሓሉ እንድሕር ጀሚርካ፣ ኣብ ውሽጥኻ ዘሎ መንፈስ፣ ኣብ ውሽጥኻ ዘሎ ሓይሊ ክንቀሳቐስ እንድሕር ጀሚሩ፣ እግዚኣብሔር ከዓ ምሳኻ ይሰርሕ። እቲ ኩሉ እቲ ዘድልዮም ዝነበረ ፕሮቪዥናት፣ እቲ ኩሉ ዘድልዮም ዝነበረ ናይ እግዚኣብሔር በረኸትሲ ናብኦም መጺኡ። ብኩሉ ሸነኽ ማለት እዩ። ሕጂ ሓደ ነገር ክነስተውዕላ ዝግባኣና፣ ንውሽጥና ጥራይ ኢና ክነንቀሳቕሶ ዘለና። እቲ ኣብ ውሽጥና ዘሎ ጸጋ ጥራይ ኢና ክነንቀሳቕሶ ዘለና። ምኽንያቱ እግዚኣብሔር ኣብ ውሽጠይን ኣብ ውሽጥኹምንሲ ክቡር ዝኾነ ጸጋ ስለ ዘቐመጠ። ነቲ ኣብ ውሽጥኻ ዘሎ ጸጋ በሉለይ ዓው ኢልኩም፣ ሓድሶ። ኣሜን። ኣብኣ እንድሕር ርኢኹም፣ ሽዑ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ ዘክረካ ኣለኹ ምስ በለ፣ ሽዑ ደጊም ብሓይሊ ኣምላኽ፣ ኣብታ ቁጽሪ 8፣ ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ጽገብ እምበር፣ ብምስክር ጎይታ ወይስ ብኣይ እንታይ ትግበር? ኣይትሕፈር። ምኽንያቱ እሱ እዩ ዘፈራርሆ ነይሩ። እቲ ዝነበረ መከራ፣ እቲ ዝነበረ ኩነታት እዩ ዘፍርሆ ነይሩ። ብብዙሕ ነገር ማለት እዩ። ፋይናንሻል ቻሌንጅ ክኸውን ይኽእል፣ ናይ ሰባት ምፍርራህ ክኸውን ይኽእል። ብብዙሕ ነገር እዩ እዚ ሰብ እዚ ተፈቲኑ። ሓደ ሓደ ግዜ ከምኡ ንኸውን፣ ኣብ ናይ ስራሕ ጉዳይ ምስ ነገራት ምክንዋን ምስ ኣበየና፣ ውሽጥና፣ ጸጋና፣ እቲ ኣባና ዘሎ ነገራት ታሽሙ ክኸውን ንዝሕል። ሕጂ ኩሉ እቲ ብደገ ዝመጽእ ውግእ፣ እቲ ኣብ ውሽጥኻ ዘሎ ጸጋ ንኸይተንቀሳቕሶ። ካልእ ዋላ ሓንቲ ዕላማ ይብሉ። እንድሕሪ እቲ ኣብ ውሽጥኻ ዘሎ ጸጋ ንኸይተንቀሳቕሶ እንድሕር ገይሩ፣ ተዓዊቱ ኣሎ ጸላኢ። ምኽንያቱ ኣባይን ኣባኻትኩም ዘሎ ጸጋሲ ንዓለም ዝተርፍ ጸጋ እዩ። ንዓለም ዝኸውን ጸጋ እዩ። እቲ እምነት ንዓለም ዝኸውን፣ እቲ ሓይሊ ንዓለም ዝኸውን፣ እቲ ኣብ ውሽጥና ዘሎ ፍቕሪ ኣምላኽሲ ንዓለም ዝተርፍ ፍቕሪ ኣምላኽ። ስለዚ እዩ ድማ እንታይ ዝብለና ዘሎ? ኣክቲቭሊ ነቒሕኩምሲ ነቲ ጸጋስ እንታይ ግበሮ? ኣተስኡ። ኣሜን። ኣብ መወዳእታ እቲ ክንፈልጦ ዝግብኣና ኣብ ቁጽሪ 9 እንታይ ኢሉ መስለኩም? ንምንታይ እዩ እዚ ኩሉ ነገር ዘድልየና ኢልና እንድሕር ኢልና፣ ኣምላኽ ብፍቓድ ርእሱን በቲ ብየሱስ ክርስቶስ ቅድሚ ዘመናት ዓለም እተዋህበና ጸጋ ኣድሓነና። ብቅዱስ ጽውዓ እውን እንታይ ገበረና? ጸውዓና እምበር ብግብርና ኣይኮነን። ስለዚ ንሕና ኣብ ውሽጥና ዘሎ ጸጋ ኣምላኽ ክንሕድሶን ክነንቀሳቕሶን ዝተሓተትናሉ ምኽንያት እንታይ እዩ እንድሕር ተልናሲ፣ እግዚኣብሔር ስለ ዝጸውዓና፣ ንኽቡር ነገር ስለ ዝጸውዓና፣ ንዓቢ ነገር ስለ ዝጸውዓና፣ ንሰናይ ነገር ስለ ዝጸውዓና፣ እግዚኣብሔር ንዓቢ ነገር ስለ ዝጸውዓና እንታይ ይደሊ ካባና? እቲ ውሽጥና ዘሎ ውህበት ክነሐድሶ፣ ክነንቀሳቕሶ ከዓ ይደልየና ማለት። ስለዚ ኩሉ እቲ ንደልዮ ዘበለ ኩሉስ ኣብ ውሽጥና እዩ ዘሎ። ካባናስ ግዜ ጥራይ ዝደሊ፣ ግዜ፣ ግዜ፣ ግዜ። ንግሆ ተሲእና ግዜ ንህቦ፣ ምሸት ግዜ ንህቦ። ግዜ እንዳሃብካዮ ምስ መጻኻ እቲ ውሽጥኻ ዘሎ ጸጋ ክንቀሳቐስ ይጅምር። ሽዑ ድማ ናይ እግዚኣብሔር ስራሕ ድማ ክትርኢ ትጅምር ማለት። ንዓና እግዚኣብሔር ጸዊዕና ዘሎ ንኸንቱስ ኣይኮነን። ብፍቓድ ርእሱን ቅድሚ ዘመናት ብዝመደቦ ጸጋን እዩ ንዓና እንታይ ጌርና? ጸዊዑ። ጻውዒተይ በሉ እስከ ምሳይ። ዓቢ እዩ። ኣብ መወዳእታ እዛ ጥቕሲ እዚኣ ከንብበልኩም። ቀዳማይ ቆሮንቶስ ምዕራፍ 1፣ ቀዳማይ ቆሮንቶስ ምዕራፍ 1 ቁጽሪ 26። ቀዳማይ ቆሮንቶስ ምዕራፍ 1 ቁጽሪ 26 እንታይ ኢሉ መስለኩም? ኣሕዋተይ፣ ኣብቲ ጽዋዕኹም እማ ተመልከቱ፣ ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጭዋታት ኣይተጸውዑን። ኣምላኽ ግና ነቶም ጠቢባን ምእንቲ ከሕፍርሲ፣ ንዕሽነት እዛ ዓለም እዚኣ ሓርየ። ነቶም ብርቱዓት ምእንቲ ከሕፍር ከኣ፣ ኣምላኽ ንድኻም እዛ ዓለም እዚኣ ሓርየ። ስጋ ዘበለ ኣብ ቅድሚ ኣምላኽ ምእንቲ ከይምካሕ እውን፣ ኣምላኽ ነቲ ኣነ ገለ እየ ዝብል ከንቱ ምእንቲ ክገብር፣ ነቲ ብዓለም ሕሱርን ንዑቕን ገለ ዘይኮነን ሓርየ። ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብል ምእንቲ ክፍጸም፣ ንስኻትኩም ካብኡ ካብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነና ክርስቶስ ኢኹም ኢሉ። ስለዚ ኣሕዋተይ ከምዚ ዓይነት ጸውዓ፣ ከምዚ ዓይነት ጻውዒት ዘለና ህዝቢ እንድሕር ተኾይንናሲ ከመይ ኢልና ኢና እቲ ውሽጥና ዘሎ ጸጋስ ሒዝናዮ ኮፍ ንብል? ኣየጸብቐልናን። ረእይዎ እሞ ኣሕዋተይ፣ ናብቲ ጽዋዕኹም እንታይ ግበሩ? ተመልከቱ። ብዙሓት ሲ ስልጡናት፣ ጭዋታት፣ ዓበይቲ ዝበሃሉ ሲ ኣይተጸውዑን። ግን ኣምላኽ ግን ንኹሉ ሓሊፉስ ናባኻ መጺኡ። ኣምላኽ ሲ ንዓኻ መሪጽካ። እዚ እኮ ተኣምራት እኮ እዩ። ኣምላኽ ሲ ንዓና መሪጽና። ብዙሓት ብስጋ ሲ ብሉጻት ሰባት ዝበሃሉ ሲ ኣለዉ እኮ። ንጎይታ ከይፈለጥዎ ኸዓ ዝኸዱ መዓት እዮም። ብሪላንት ዝበሃል። ግን እግዚኣብሔር ንድኻም ናይዛ ዓለም እዚኣ ሓርዩስ እንታይ ገይሩ? ንዓና መሪጽና። ንምንታይ? ጸግኡ ምእንቲ ኸርኢ። ኣረ ኣሜን ዶ ክሰምዕ? ሕጂ እቲ ብደጋዊ ዘለካ መንፍዓትን ክእለትን ዘይኮነ ዘገድስ፣ ኣባኻ ዘሎ ጻውዒት እዩ ዘገድስ። ኣባኻ ዓቢ ጻውዒት እዩ ዘሎ። እግዚኣብሔር ስለ ዝጸውዓካሲ፣ እቲ እግዚኣብሔር ዝጸውዓካ ጻውዒት ከዓ ነቲ ናቱ ጸጋ ከኽብሮ ኣባኻ ስለ ዝደሊ ከዓ እንታይ ኢልካ? ሓድሶ፣ ኣንቀሳቕሶ፣ ኣተስኣዮ። እንታይ ኢልና ቃል ኣምላኽሲ? ንምትጋህ ኣይትተሃከዩ፣ ብመንፈስ ተቓጸሉ ኢሉ፣ ንእግዚኣብሔር ከኣ ኣገልግሉ ኢሉ። ሕጂ እንታይ ማለት እዩ ብኻልእ ኣበሃህላ? እቲ ኣባኻ ዘሎ ጸጋ ክተቀጻጽሎ ክትጅምር ከለኻስ እግዚኣብሔር ክጥቀመልካ ይጅምር ማለት። ኣብ ህይወትካ እቲ ዝዓበየ ፕራዮሪቲ ክወሃቦ ዘለዎ ነገር መንፈሳውነት እዩ። ንምንታይ? ምኽንያቱ እግዚኣብሔር ንዓይን ንዓኻትኩምን ዓቢ ኢንቨስትመንት እዩ ገይሩ። ዓቢ፣ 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 ዓቢ። ሕሰብዎ እሞ፣ ብክርስቶስ የሱስ ንጥበብን ንጽድቅን ንምቕዳስን ንምድሓንን ካብቲ ዝኾነና ክርስቶስ የሱስ ኢኹም ክብለና ከሎ ቀሊል እኮ ኣይኮነን እዚ። ዓቢ ጽዋዕ እኮ እዩ። ብክርስቶስ የሱስ ግና ጸዲቕና፣ ተቐዲስና፣ ጥበብ ኣምላኽ ተዋሂብና፣ እንታይ ኸዓ ኮይንና? ድሒንና። ስለዚ ኣምላኽ ከምዚ ዝኣክል ኢንቨስትመንት ኣባይን ኣባኻትኩምን ስለ ዝገበረስ፣ ካባናሲ እግዚኣብሔርሲ እዚ ዓይነት ኮሚትመንት ወይ ድማ እዚ ዓይነት ተወፋይነት ይደሊ ማለት እዩ። ሎሚ ቀዳመይቲ ኣብ ህይወትኩም ክመጽእ ዝግብኦ ነገር ዋና ማለት እዩ። ዋና፣ ዋና፣ ዋና ክኸውን ዝግብኦ ነገር ነቲ ኣብ ውሽጥኹም ዘሎ ጸጋ ኣምላኽሲ ዕሽሽ ኣይትበልዎ። ኣቀጻጽልዎ፣ ብጸሎት ኣቀጻጽሎ፣ ብኣምልኾ ኣቀጻጽል፣ ብምስጋና ኣቀጻጽል፣ ብቃል ኣምላኽ ኣቀጻጽሎ፣ ኣቀጻጽሎ፣ ኣቀጻጽሎ። መዓት ነገር እዩ ዝጽበየና ንዓና፣ ብዙሕ ነገር። ብጣዕሚ ዝገርመኒ ነገር ኣብዚ ቁጽሪ 9 እንታይ ኢሉ? ኣብዛ ካልኣይቲ ጢሞቴዎስ ምዕራፍ 1 ቁጽሪ 9፣ ኣምላኽ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋሃበና ጸጋ ኣድሓነና፣ ብቅዱስ ጽዋዓኡ እንታይ ገበረና? ጸውዓና እዩ። ስለዚ ናተይን ናትኩምን ጻውዒትንሲ ቅድሚ ምስራት ዓለም ዝተገብረ ጻውዒት እዩ። ናብዚ ጻውዒት እዚ እዩ ድማ እንታይ እዩ ጌርና ጎይታ? የእቲና። እዚ ክንዲ ዝኣክል ክቡር ጻውዒት ስለ ዘለናስ፣ እቲ ኣብ ውሽጥኹም ዘሎ ጸጋስ ዕሽሽ ኣይትበልዎ ኢሉና። ተራ ሰብ ኣይኮንካን። በቃ እዚኣ እየ ከረድኣኩም ደልየ። ንስኻሲ ተራ ሰብሲ ኣይኮንካን። ኣፍካ ተራ ኣይኮነን፣ ሓሳብካ ተራ ኣይኮነን፣ ልብኻ ተራ ኣይኮነን። ኦረዲ ብዋጋ እተዓደግካ ሰብ ኢኻ፣ ናትካ ኣይኮንካን። ናብ ድላይካ ክትከይድ ክትወጽእስ ኣይትኽእልን ኢኻ። ኣምላኽሲ ዝጸውዓካ ሰብ ኢኻ። ማለት ክንሓስብ ከለናሲ ንሕናስ ናይ ጎይታ ጽውዓት ከም ዝኾንና፣ ናይ ጎይታ ሕሩያት ከም ዝኾንና፣ ብጎይታ ከም ዝተፈለና፣ ንፍሉይ ዕላማ ድማ ከም ዝተመደብና፣ ኣብ ውሽጥና ድማ እግዚኣብሔር ድማ ጸጋ ከም ዘቐመጠ፣ ንዕኡ ንኽንዓዪ ድማ ኣብዚ ምድሪ እዚ ከም ንነብር ዘለና ጌርና ንርእስናስ ክንቆጽር ኣለና። ኣረ ኣሜን ዶ? ኣነ በሉ፣ ብክርስቶስ የሱስ ንኽቡር ዕላማ ተጸዊዐ እየ። ኣብ ውሽጠይ ድማ ሓይሊ ኣምላኽ፣ ጸጋ ኣምላኽ፣ ክብሪ ኣምላኽ ኣሎ። ነዚ ጸጋ እዚ ድማ ብጸሎት ከንቀሳቕሶ እየ፣ ብቓል ኣምላኽ ከንቀሳቕሶ እየ። ኩሉ መንፈሳዊ ኣክቲቪቲ ዕላምኡ እዚ እዩ። ነቲ ኣብ ውሽጥኻ ዘሎ ጸጋ ንምንቅስቓስ እዩ እምበር ንኢንተርቴይንመንት ኣይኮነን። መማልኢ ዝበሃል ነገር የለን። ኣብ ስፒሪቹዋል ኢንቨስትመንት፣ ኣብ መንፈሳዊ ነጥፎ ዝኾነ ይኹን ግዜ ነቲ ኣብ ውሽጥና ዘሎ ጸጋ እንታይ ንኽንገብሮ እዩ? ንኸነቀጻጽሎ። ሽዑ እግዚኣብሔር ክጥቀመልና። ኣባኻን ኣባይን ኣባናን ግን እዚ ከምዚ ዓይነት ጸጋ ኣሎ። ኣምላኽ ከኣ ክሰርሓሉ ክጥቀመሉ ኸኣ ይደሊ። ብዙሕ ግዜ እሱ እዩ እቲ ዋና ነጥቢ እዚ እዩ። ብዙሕ ግዜ ጎይታ ብኣና ብዙሕ ነገር ጀሚሩ ጀሚሩ ከይዱ ሽዑ ኣብ ዝተወሰነ ግዜ ነቲ ነገር እንዳቐመጥናዮ ሸለል እንዳበልናዮ ምሽ ንኸይድ ሽዑ ናብኡ ንኽንምለስ ሽዑ ሕጊግ ይኸውን ማለት እዩ። ሎሚ ግን እግዚኣብሔር ዝበና ዘሎ መልእኽቲ እንታይ? ኣተስእዎ፣ ኣንቀሳቕስዎ፣ ኣቀጻጽልዎ። ካብ ጸሎት ዝሓልና ተለና ነቀጻጽል። ካብ ቃል ኣምላኽ ከምኡ፣ ካብ ኣገልግሎት ከምኡ፣ ካብ ኩሉ ዓይነት ስፒሪቹዋል ኣክቲቪቲ ሲ እንታይ ንግበር? ናብኡ ንመለስ። ምኽንያቱ እሱ ክትገብሮ ነገር ንምንታይ እንድሕር ተልና ነቲ ኣብ ውሽጥኻ ዘሎ ጸጋ ንምቅጽጻል። ኣብ ቤትኩም ናይ እግዚኣብሔር ሓዊ ይቀጻጸል። ኣብ ናብራኹም ናይ እግዚኣብሔር ሓዊ ይቀጻጸል። ኣብቲ ትኸድዎ ዘበለ ኩሉ ብኣኹም ናይ እግዚኣብሔር ሓይሊ ይቀጻጸል። ሃሌሉያ። እስከ ክንጽሊ ኢና። ጎይታ ይባረኽ። ኩላህና እንተስእ። እስከ ንጸሊ በዚ ቃል እዚ። ሃሌሉያ። ሰዓትና ኢና ዘለና። እስከ ኩላህና ኣእዳውና ናብ ሰማይ ንዘርግሕ። እግዚኣብሔር በዚ ዝሰማዕክዎ ቃል ውሽጠይ ክትስእን ክበራበርን እቲ ኣባይ ዘቐመጥካዮ ሓይልን ጸጋን ብሽም የሱስ ክንቀሳቐስ ሎሚ ይውስን ኣለኹ ኢልና ብእምነት ንንቀሳቐስ። በቃ ንሰጉም፣ እስከ ብእምነት ንሰጉም። ኩላህና ንጸሊ፣ ኩላህና እስከ ንጸሊ። ሃሌሉያ። በዚ ቃል እዚ ጸልዩ። በቃ ተሱ። እግዚኣብሔር ይመስገን። ብሽም የሱስ ክርስቶስ ሎሚ ይጽሊ ኣለኹ። ሎሚ ንጽሊ ኣለና። እግዚኣብሔር በዚ ሓይሊ፣ በዚ ጸጋ፣ በዚ ክብሪ እግዚኣብሔር ክንትስእ። ሎሚ ድማ እግዚኣብሔር እቲ ኣብ ውሽጥና ዘቐመጥካዮ ቃል፣ እቲ ኣብ ውሽጥና ዘቐመጥካዮ ጸጋ፣ እቲ ኣብ ውሽጥና ዘቐመጥካዮ ክብሪ ክንቀሳቐስ ሎሚ እግዚኣብሔር ንጽሊ ኣለና። ብሽም የሱስ ንጽሊ ኣለና። እግዚኣብሔር ንስኻ ዓብዪ ኣምላኽ ኢኻ፣ ትረድእ ኣምላኽ ኢኻ እግዚኣብሔር። ሃሌሉያ። ጎይታ፣ ጎይታ ነመስግነካ፣ ነመስግነካ ስለቲ ዓብዪ ሓይልኻ፣ ስለቲ ዓብዪ ክብርኻ ነመስግነካ። ብኹሉ እግዚኣብሔር ረዳኢ ስለ ዝኾንካ ነመስግነካ ኣለና ብሽም የሱስ። ሃሌሉያ። እግዚኣብሔር ንሓይልና ገና ክሕድሶ እዩ። ሃሌሉያ። ነቲ ውሽጥና ዘሎ ጸጋ ክሕድሶ እዩ። እግዚኣብሔር ክሕድሶ እዩ። ነቲ ውሽጥኺ ዘሎ እምነት ክሕድሶ እዩ። ነቲ ውሽጥኻ ዘሎ ውህበት ኣምላኽ ክሕድሶ እዩ። እግዚኣብሔር ብሽም የሱስ ክርስቶስ ክሕድሶ እዩ። ክሕድሶ ይብል ኣለኹ ሎሚ። ክሕድሶ ይብል ኣለኹ እግዚኣብሔር። እግዚኣብሔር ክሕድሶ እዩ። ነቲ ውሽጥኻ ዘሎ ጸጋ፣ ነቲ ውሽጥኻ ዘሎ ሓይሊ ብሽም የሱስ ክሕድሶ እዩ። ነቲ እግዚኣብሔር ኣብኻ ዘቐመጦ፣ ኣባኺ ዘቐመጦ ውህበት ብሽም የሱስ ክሕድሶ ይብል ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ፣ ብሓቂ እግዚኣብሔር ረዳኢ ስለ ዝኾንካ፣ ነቲ ውሽጥና ዘሎ ሓይሊ፣ ነቲ ውሽጥና ዘሎ ክብሪ እግዚኣብሔር ክተንቀሳቕሶ ብሽም የሱስ ክርስቶስ ሎሚ ድማ እዚ ዕድል እዚ ስለ ዝሃብካና ነመስግነካ። ብሽም የሱስ ክርስቶስ እግዚኣብሔር ነፍሲ ወከፍና ዘተስእ፣ ዘበርትዕ ናይ ውሽጢ ምትንካፍ ክኾነና በኢየሱስ ስም ንጽሊ ኣለና። ሎሚ ድማ እግዚኣብሔር በቲ ኩሉ ትህበና ዕድል፣ በቲ ኩሉ ትህበና ግዜ ከምቲ ዝግብኣና ኮይና እግዚኣብሔር ንቓልካ እንዳሓዝና፣ ንመንፈስካ እንዳሓዝና ንቕድሚት ክንስጉም እግዚኣብሔር ሎሚ ብመንፈስካ ስለ ዝረዳእኻና ነመስግነካ ኣለና። ደጊምና ድማ እግዚኣብሔር ስለ ኩሉ ነገር ክብሪ ንበካ ኣለና። እስከ ዓው ኢልኩም ምሳይ ከምዚ ኢልኩም ኣውጁ። ሓይሊ እግዚኣብሔር ምሳይ ስለ ዘሎ ገና ክብሪ ኣምላኽ ክርኢ፣ ገና ንቕድሚት ክስጉም እየ። ብክርስቶስ የሱስ በቲ እግዚኣብሔር ዝሃበኒ ጸጋ ገና ናብቲ ናይ ላዕሊ ጽዋዕ ኣምላኽ ብክርስቶስ ክጎየ፣ ዘይተወድአ ዕዮ ስለ ዘለኒ ገና ክጎይ እየ። በቲ ኣብ ውሽጠይ ዘሎ ናይ እምነት ሓይሊ ንቕድሚት ገና ክግስግስ እየ። ብሽም የሱስ ክርስቶስ ፈውሲ ይኹን ኣብዚ ጉባኤ፣ ምትንካፍ ይኹን ኣብዚ ጉባኤ። ምጽንናዕ ይኹን ኣብዚ ጉባኤ። እግዚኣብሔር ኣቦ፣ ከምቲ ቃልካ ዝበልካዮ እግዚኣብሔር፣ እቲ ደልይዎ ትልምንሞ ይኾነልኩም ኢልካ ኢኻ እግዚኣብሔር። ሎሚ ትንሳኤ ይኹን እብል ኣለኹ። ብሽም የሱስ ክርስቶስ ናይ ጸጋ ትንሳኤ ይኹን እብል ኣለኹ። ናይ ህይወት ትንሳኤ ይኹን እብል ኣለኹ። ናይ ሓይሊ ትንሳኤ ይኹን እብል ኣለኹ። እግዚኣብሔር ንድኹም ሓይሊ ይህብ፣ ንስኑፍ ድማ ብርታዐ ይውስኽ ተባሂሉ ተጻሒፉ ኣሎ። ብሽም የሱስ ክርስቶስ ሓይሊ ይወሰኽ እብል ኣለኹ። ሓይሊ ይወሰኽ እብል ኣለኹ። እግዚኣብሔር ኣቦ፣ ንጻድቕ ትባርኾ ኢኻ እሞ፣ ከም ብዋልታ ብጸጋ ትኸቦ ተባሂሉ ከም ተጻሕፈ፣ ብሽም የሱስ ንጉባኤና ብጸጋኻ ክትከቦ እጽሊ ኣለኹ። ንነፍሲ ወከፍና ብጸጋኻ ክትከበና እጽሊ ኣለኹ። ብበረኸትካ ዘበለ ኩሉ እግዚኣብሔር ንህዝብኻ በብቲ ዘድልዮ እግዚኣብሔር መመሊስካ እግዚኣብሔር ብሓይሊ ክትዕጥቕ እጽሊ ኣለኹ። ስለ ኩሉ እግዚኣብሔር ነመስግነካ። ህያው ስለ ዝኾንካ ነመስግነካ። ዓብዪ ስለ ዝኾንካ ነመስግነካ። ከኣል እግዚኣብሔር ስለ ዝኾንካ ነመስግነካ። ብኹሉ ክብሪ ድማ እግዚኣብሔር ምሳና ስለ ዘለኻ ተመስገን። ኣሜን። እግዚኣብሔር ይባረኽ። እስኪ ደጊምና ብጭብጨባ ብእልልታ ነዚ ጎይታ እዚ ንባርኮ። እግዚኣብሔር ይመስገን። ሃሌሉያ፣ ስሙ ይባረኽ። እስኪ ንመወዳእታ እግዚኣብሔር ይባረኽ። እንትና ኣመት ኣቢልና ኩላትና መስጊና ክንውዲ ኢና። እግዚኣብሔር ይመስገን። ሃሌሉያ። እስኪ ምስቲ ዝመጸ ቃል እንዳተሰማማዕና ንጎይታ እስኪ ነመስግኖ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ኣነ ክልተ ግዜ እዚ ቃል ሰሚዐ ሎሚ ተባሪኸ ድማ። እግዚኣብሔር ይባረኽ። እስኪ ውሃድ ምስ መንፈስና ንጎይታ ድማ ነኽብሮ። እግዚኣብሔር ይመስገን። እግዚኣብሔር ይባረኽ። ሃሌሉያ። ሞስ ክመርሃና እዩ። ሓደ ክልተ ግዜ እዚኣ ክንዝምራ ኢና። ተባረከ። ተመችቶኝ ነው አባትነት፣ ዘላለም በቤቴ አሜን። አባትነት ተመችቶኝ ነው አባትነት፣ ዘላለም በቤቴ ንገስልኝ። ተመችቶኝ ተመችቶኝ ነው አባትነት፣ ዘላለም በላይ ንገስልኝ። አቅሜ አቅሜ ሆንክልኝ ተባረክ፣ ዘውድ መድመቂያዬ ተባረክ፣ ቅዱስ ላይ ቅድስና ቁስልና ዝሰወርክ ፈልኪ ኣላጣውህን ከልቤ ሽቺ ራስና ዝሰወርክ ፈልኪ ፈልኪ ኣላጣውህን። የሱስ ደሊኻ ለይስኣን። ከልቤ ሽቺ ራስና ዝሰወርክ ውሃ በሌለበት በደረቅ ምድር ነፍሴ መጠን አገኘች አገኘች ኧረ አገኘች ውሃ ውሃ በሌለበት በደረቅ ምድር ነፍሴ ተጠምታ አገኘች አገኘች ኧረ አገኘች በቅቤና በስብ እንደሚረካ ሰው ሲያገኝ ልቤ ደስ አለው። በቅቤና በስብ እንደሚረካ ሰው ሳገኝ ልቤ ደስ አለው። ኣሜን። እግዚኣብሔር ይባረኽ። ኩላትና ምስ መንፈስ ከለና እዚ ፕሮግራም እዚ ፃውዒት ከይቀረብና ክንኣፁ ኣይንደልን ኢና። እግዚኣብሔር ይመስገን። ምናልባት ኣብ ማእኸልና ሎሚ ብእምነት ብንስሓ ናብኡ ክመጽእ ህይወተይ ንጎይታ ክህቦ ይደሊ እየ ዝብል ሰብ እንተሎ እግዚኣብሔር ይመስገን። ብጸሎት ክንድግፈኩም መታን ከምዚ ዓይነት ሰባት እንተለኹም የዳውኩም ኣርዩን እሞ ንጽልየልኩም። እግዚኣብሔር ይባረኽ። ካልኦት ኩላትና እንትና ኣሚትና እንዳመስገንና እንዳኽበርናዮ ንጎይታ ከለና እግዚኣብሔር ይባረኽ። ትህሉ ዶ ማእኸልና? ዘሕፍር ነገር የብሉን። ስለ ነፍሲ ወከፍና ክብል ሃዲግ ሰማይ ሃዲግ ምድሪ መስቀል ቀራንዮ ጠልጠል ዝበለ ደሙ ዘፍሰሰ ስጉ ዝቆረሰ በኣና ዘይሓፈረ ዝሞተልና ኢየሱስ ህይወትና ድማ ክነንግሶ ክነኽብሮ ትህሉ ዶ? ሃሌሉያ ኣሜን። ቅዱስ ኣቦ ብጎይታ ብክርስቶስ ኢየሱስ ስም ስለ ዝጸንሓና ግዜ ኩሉ ነመስግነካ ኣሎና። ክነምልኸካ ትሕቲ እግርኻ ድማ ኮፍ ኢልና ቃልካ ክንሰምዕ ስለ ዝረዳእኸና ተመስገን። ቃልካ ኣብ ልቢ ነፍሲ ወከፍና ብመንፈስ ቅዱስካ ክሕተም 30 60 100 ድማ ክፈሪ ንጽሊ። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም፣ ኣብ ትኸድዎ ኩሉ ንሱ ይቀድመልኩም። ደጌታት ጸላእትኹም ውረሱ። ሰሙንኩም ብስም ኢየሱስ ክርስቶስ ብሩኽ ይኹን። ብርሃንኩም መመሊሱ ይድመቅ። ካብ ሓይሊ ናብ ሓይሊ ብኢየሱስ ክርስቶስ ስም ካብ ክብሪ ናብ ክብሪ ንቕድሚት ምስጓም ምግስጋስ ይኹነልኩም። ኣሜን። ብሰላም ኪዱ።